መድሓኒ ሃገር መድሓኒ፣ መድሓኒ ርዩ መድሓኒ፣ ብዘይነተረብ ወሰኒ፣ ብደሙ ኣእላፍ ዘድሓነ። መድሓኒ ሃገር መድሓኒ፣ መድሓኒ ርዩ መድሓኒ፣ ብዘይነተረብ ወሰኒ፣ ብደሙ ኣእላፍ ዘድሓነ። ኣነ ክስዋእ ንበሩ። ኣነ ክኽርትት ክበሩ፣ እፎይኩም ልዋም ሕድር፣ ኢልና ኸይዱ ንሓዋሩ፣ ግና ብስምር ይዘምሩ። ሰላም ምስ ሓረሞ፣ ሰላሙ፣ ሰላሙ፣ ሰላሙ ደናሊ። በጃ ዛምሪ፣ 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 በጃ ዋክሲ ዓውዲ። ጽሕፍቱ ኮይና መድሓኔ፣ መድሓኔ፣ ታሰናይ ጽሕፍቶ። ክስ እንዳበለ፣ እንዳበለ፣ ሞባእ ወሲዳቶ። እዛ ለዋህ መሬት፣ እዛ መሬት፣ ሞባእ ወሲዳቶ። ሕሰም ተጎልቢቡ ንባዕሉ፣ ንባዕሉ ሕሰምና ከብሊ። ዓሌት ሓሪምዎ ብኸርተት፣ ብኸርተት፣ ብኸርተት ንዓራ ኳሓሊ። ታሪኽ፣ ታሪኽ እንድዩ ዝሽትት፣ እቲ ባሕሪ ምስ ምድሪ። ተራኺ ዘይደሊ ሓባሪ፣ መስከሪ ንገሪ። ታሪኽ፣ ታሪኽ እንድዩ ዝሽትት፣ እቲ ባሕሪ ምስ ምድሪ። ተራኺ ዘይደሊ ሓባሪ፣ መስከሪ ንገሪ። መድሓኒ ሃገር መድሓኒ፣ መድሓኒ ሪኑ መድሓኒ፣ ብዘይነብር ወሰኒ፣ ብደሙ ኣእላፍ ዘድሓነ። ኣነ ክስዋእ ንበሩ። ኣነ ክፍርትት ክበሩ፣ እፎይኩም ልዋም ሕድር፣ ኢለና ከይዱ ንሓዋሩ፣ ግና ብስም ይዘምሩ። መድሕና የዕራባት መድሓኔ፣ መድሓኔ፣ መድሓኔ ዓለም። ከም መንግስተ ሰማይ፣ ሰማይ፣ ሰማይ መስዋዕቲ ዘቓርባ። ሓወልቲ እስከኒኻ ብሽምዓ ማሚቋ እሞ ሓሊፋ። ዘይትኸስስ ቀለም ዘልኣለም ብናይ ጅግንነት ደም። ዘይትሕቅቕ ቀለም ዘልኣለም ታሪኹ ጽሒፋ። ንመይ ትብል ፍቕሪ ከም ተኽሊ፣ ከም ተኽሊ ኣብ ልቡ ጸዲቓ። ምስ ብድሕሪኡ ጸሓያ፣ ጸሓያ መሪኣ በሪቓ። ብሰማዕቲ ደቃ ማሚቆ ከቢረ ሓቂኻ ዓስቢ ተሓለል ብወርቂ ኣጊጻ ብሪቓ ዓስቢ ተሓለል ብወርቂ ኣጊጻ ብሪቓ ዓስቢ ተሓለል ብወርቂ ኣጊጻ ብሪቓ። ሕራይ ሰላም ሰላም፣ መደብና መደብ ደቂ ሓደ ልቢ፣ ምዑታት ደቂ ምዑታት፣ ከመይ ኣምሲኹም? ሰላም ከም ትብሉኒ ከምቲ ወትሩ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ እንተሎ ኣብ ዓለም ህዝብና ህዝቢ ኤሪትራ እዩ። ሕራይ እምበኣር ንሰላም ካብ ዝዘራእናያ ሰላም ክንዓጽድ ከኣ ባህሪ እዩ። ንሰላም ግን ጥራይ ብጸሎት ዘይኮነ ኩሉ እውን ትኸፍለሉ ኢኻ። ስለዚ ብዋጋ መሪር መስዋእትን መሪር ስንክልናን ዝተኸፍሎ ሃገር ሰላም እንተሰፈነ ስቕ ኢልካ ኣይኮነን። ሰላም እያ ደላ ኤርትራ፣ ገነት እያ ደላ ኤርትራ ምባል ኣይኮነን። ንሰላማን ንገነታን ግን ማዕረ ክንደይ ብሉጻት ከም ዝኸፈልናላ ማንም ሰብ ዝስሕቶ ኣይመስለንን። ስለዚ እምበኣር ናይ ሎሚ ምሸት ኣርእስትና ካብዚ ወጻኢ ኣይኮነን። እታ ኣርእስትና ከምዛ ትርእይዋ ዘለኹም እስከ ንዛተ፣ እስከ ንዛተ ብዛዕባ ስድራ ሰማእታትና። እስኪ ኢሂን ምሂን ንበሃል። እንታይ ንግበር? እንታይ ንግበረሎም? እስኪ እንታይ ንኹን? ከመይ ጌርና ንወደብ? ከመይ ጌርና ንሓግዝ? እስኪ እዞም ንብሎም ዘለና ሃገረ ኤርትራ ናይ ደሴት ሰላም ኮይና፣ ሃገረ ኤርትራ ብልጽግትን ምዕርግትን ኮይና፣ ሃገረ ኤርትራ ተስግድ እምበር ኣይትሰግድን ኮይና ንብል እንድሕር ኮይና፣ ብምንታይ? ብኸመይ? መዓስ? ኣበይ? ነዚ ኩሉ እዚ ሕቶታት እንድሕር ክንምልሶ ኮይና ከቢድ እዩ። ብቕልል ዝበለ ግን እስኪ ካብቶም ሰማእታትና ስግር ንበል። ምኽንያቱ ነዚ ሰላም እዚ ስቕ ኢልካ ኣይኮነን። ዋጋ ይኽፈሎ፣ ህይወት ይኽፈሎ ኣሎ፣ ረሃጽ ይኽፈሎ ኣሎ፣ ዕድመ ንእስነት እውን ይኽፈሎ ኣሎ። ከምዚ ኸማይ ከምዚ ኸማኹም ኣብ ድሕሸና ኣብ ጥዑም ዓራት ደቂስና ዘይኮና ኣብ ከርፋሕ ሓመድ ደቂሳ ትሓድር ኣለኹልካ ሃገረይ ኢላ ኣፍ ልባ ነፊሓ ብግንባራ ጽድሕ ትብለላ ህዝቢ ከም ዘለዋ ትፈልጡ ኢኹም። ወይ ከኣ ሓይልታት ምክልኻል ኤርትራና እንታይ ህይወት ከም ዘሕልፉ ንፈልጥ ኢና ኩላህና መስለኒ። እዚኣቶም ካብታ ዝጀመሩላ ክሳዕ እዛ ሕጂ ንመስዋእቲ ቅቡል ወሲዶም ንኸርተትን ጥሜትን ዕርቃንን ከም ንቡር ወሲዶም እዮም ስጋዕ ሕጂ ንሃገረ ኤርትራ ናብተን ዝማዕበላ ሃገራት ንኸሰጋግሩ ውሕስትን ሕፍርትን ንኽገብሩ ለይትን ቀትርን ኣዕሪፎም ዘይፈልጡ። እዚኦም ከምዚ እናገበሩ ከለና ንሕና ኸኣ ኣብ ከመይ ኣለና? እስኪ ኣበየናይ ደረጃ ኢና ዘለና? እስኪ ኣብ ከመይ ከመይ ኢና ጉዕዞና ዘሎ? እስኪ ሓሳብና እንታይ እንታይ ይመስል? ሓሳብ ጥራይ ዘይኮነ ኩሉ ግዜ ራእይ ብዕዮ እዩ። ብተግባር ኣብ ምንታይ ኣለና? ውዳቤታትና ሕይልና ነዚ ዝበሃል ዘሎ ልምዓት ተሳተፍቲ ዲና? ወይ ነዞም ንልምዓትን ንናጽነትን ንልእላውነትን ዝተኸፍሉ ሰማእታት ስድራ ዝገደፍዎም ኣብ ምዕላይ ንዓዪ ኣለና ዶ? ዶስ ብኣፍ ጥራይ ኢና ብድሕሪት ኮይና ንግዕርን ንዛረብን ዘለና? ወይስ ባንዴራ ተቖኒና ንስዕስዕ ወይ ባንዴራ ተኸዲና ነኹዱ ጥራይ ዘለና? እታ ባንዴራ ብኸመይ ከም ዝመጸት ንፈልጥ ዲና? ኣመጻጽኣ ባንዴራ ዝፈልጥ እንድሕር ኣሎ ኩሉ ግዜ እዚ ብድሕረይ ዘሎ ክንዲ ገለ ዝኸውን እንታይ ተኸፊልዎ ንፈልጥ ኢና። መን እዮም ከብኡ ተኸፊሎም ከኣ እዞም ተሰቒሎም ዘለዉ? ስቕ ኢሎም ንመልክዕ ንፎርማ ኣይኮኑን። እዞም ትሽዓቲኦም እዚኦም ሞባእ ነዛ ሃገር ዝተኸፍሉ እዮም። እዞም ሞባእ ዝተኸፍሉ ኸ ንሕና እንታይ ንግበር? ስድራ ኣለዎም እወ። ኣብ ስድራ ምእላይ ግን እንታይ ኢና ዘለና? እዛ ባንዴራ ተሰቒላ እወ። ባንዴራ ተሰቒልና ተቖኒንና ክንስዕስዕ ኣብ 24 ጉንበት ጥራይ ድዩ ዝፍቀደናስ ትርጉም እታ ባንዴራ ፈሊጥና ናታ ዓስቢ ክንከፍላ። ዓስቢ ኣለዋ እዛ ባንዴራ ብልዕለይ ዘላ። ማንም ሰብ ክስሕቶ የብሉን፣ ማንም ሰብ ዘይፈልጦ ኸኣ ይብልኒ ኣነ። ዓስቢ ኣለዋ እዚ። ዓስቢ ናቶም መስዋእቲ እዮም ተኸፊሎሞ። ስለዚ ብመስዋእቲ ዝተረከብናያ ሃገር ወይ ብመስዋእቲ ዝመጸት ባንዴራ ጥራይ ሒዝናያ ክንስዕስዓላ፣ ጥራይ ሒዝናያ ሸነን ክንብለላ ኣይኮነን። ኣመጻጽኣ እንተፈሊጥና ክቡር ዋጋ ከም ዝተኸፍሎ ንፈልጥ። ክቡር ዋጋ ዝተኸፍሎ ከኣ ንሕና ብክቡር ረሃጽ ከኣ ደው ክንብል ኣለና። እቶም ኣብ ዲያስፖራ ዘለና ብህይወት እንተዘይተሓተትና ካብ ህይወት ንላዕሊ እውን እኳ እንተዘየለ ግን ጥቓ ጥቓ እቲ ህይወት ግን ከርተት እንተኢልና ሓቢርና ሰሚርና ነዛ ሃገር እዚኣ ክንሃንጽን ክነማዕርግን ደው እንተኢልና ነዃል ኣይረክብን እዩ ብዓዲ ጸላኢ። ጸላኢ ኩሉ ግዜ ፈታዊ መሲሉ እዩ ዝመጽእ። ጸላኢ ኩሉ ግዜ ክኣቱ ከሎ እንዳሳዕሰዐ እዩ ዝመጽእ። ሓውኻ መሲሉ መርሓባ ሄኖክ፣ ሄኖክ ጅግና፣ ሄኖክ ንፉዕ፣ ሄኖክ ኤደን ሃይሉ ንፍዕቲ፣ ኣሰር ጅግና ንፉዕ፣ መን ከማኻ፣ ከም ኣሰር ደኣ ኣሎ ድዩ? ኣንታ ከም ኣሰር ደኣ ተራእዩ ድዩ? እዚ ንምንታይ እዩ? ደይ መደይ ኢሉ ንኣሰር ኣብ ሓደ ጸሊም ታኼላ ክእትዎ ስለ ዝደለየ። ንኣሰር እቲ ኣወንታን ኣሉታን ፈላልዩ እንተረዲእዎ ግን እዚ ፈታዊ እዩ። ጸላኢ ግን እንታይ ዝብሎ? ጥራይ ናእዳ፣ ጥራይ ናእዳ፣ ጥራይ ንፉዕ፣ ጥራይ ጅግና፣ ጥራይ ከምዚ የለን፣ ከማኻ የለን እዩ ዝብሎ ጸላኢ። ጸላእትና ኸኣ ኩሉ ግዜ እንታይ እዮም ዝመስሉ? ፈተውትና መሲሎም እዮም ኣብ መድረኽ ናትና ዝመጹ፣ ኣብ መኣዲ ናትና ዝመጹ። ስለዚ ንጸላእትና ክነለሊ እንድሕር ኮይና ካብ ሃመማ ሓኸለ ዝበሃል ኣሎ። ሕማማ ሓኸለ የብሉን፣ ክተፀብሓሉ ግን ኣለካ። ፈታዊኻን ፀላኢኻን ክተለሊ እንድሕር ኮንካ ኩሉ ግዜ ሓድነትካን ጥምረትካን ክብ ምስ ዝብል እዩ፣ ወይ ንቕሓትካ ክብ ምስ ዝብል እዩ። ኣብ ከምኡ ደረጃ እንድሕር ኣለና ግን ነዚ ንብሎ ዘለና ኣርእስቲ እስኪ ኢሂን ምሂን ንበለሉ። እስኪ ሓሳብኩም ሃቡ። ሃይ በሉኒ፣ ከምዚ ናይ ትማሊ ድሒርኩም ሃይ ዝበልኩም ነይርኩም። ምናልባት ግን ናተይ እውን ናይ ሜሰንጀር ፀገም ነይሩ መስለኒ፣ ድሓር ኣብ ዝረኣኽዎ ብዙሓት ሰባት ሃይ በለና ዝበልኩም ነይሮም፣ ግን ኣይረኣኽዎን። ድሒሩ ይመፅኡ፣ ምናልባት ናይ ሜሰንጀር ናተይ ክኸውን ይኽእል እዩ። ብዝኾነ ግን እስኪ ኢሂን ምሂን ንበሃል፣ ሓሳብኩም ሃቡና እያ ትብል ናይ ሎሚ ምሸት ኣርእስቲ። እሞ እቲ መግለፂ ንዓኹም ክገድፈልኩም፣ ድሓራይ መወዳእታ ኣነ ክገልፅ። ስለዚ ስጋዕቲ መግለፂ ሃይ ትብሉኒ ከዓ ኣነ ከጋብዘኩም በዚ ንዕኦም ዝመስል። ኢኻ ሰንበሳ ትብል ኣላ፣ ትብል ኣላ ኣዴኻ ኣስመራ ወዲዳ ትብል ኣላ። ቃጸሎ መሬት ምስ ቃጸሎ ሰማይ፣ ባርዕ ነተጉቲ ምስ ቃውቃውታ ጸሓይ፣ ጠንቂ መስዋእቱ ጸኒሕኪ ስምዕኒ፣ ሰኣን ቀማይ ማማ ብጻይ ኮይኑኒ። ትብል ኣላ ኣዴኻ ሰንበሳ ትብል ኣላ፣ ትብል ኣላ ኣዴኻ ኣስመራ ወዲዳ ትብል ኣላ። ውሉደይ ኢኻ ውሉድ ናይ ማህጸነይ፣ ንጉሰይ ኢኻ ሕሳስ ልቢ ዓይነይ። ንስኻ እውን ከድካ ገዲፍካኒ በይነይ ውሉደይ፣ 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 ኣንታ ዕሸል ወደይ። ትብል ኣላ ኣዴኻ ሰንበሳ ትብል ኣላ፣ ትብል ኣላ ኣዴኻ ኣስመራ ወዲዳ ትብል ኣላ። ትብል ኣላ ኣዴኻ ኣስመራ ኣንበሳ ትብል ኣላ። ትብል ኣላ ኣዴኻ ኣስመራ ኣንበሳ ትብል ኣላ። ትብል ኣላ ኣዴኻ ኣስመራ። ኦኬ፣ ራይ ክንጅምር ኢና። እቲ ግዜ መታን ክኣኽለና። ብጸይቲ ዘውዲ ገብረ ኣምላኽ፣ ዘውዲ፣ ዘውዲ በዓልቲ ሓንቲ በትሪ። ዘውዲ፣ ኮኔክሽንኪ ሕማቕ ኣሎ። መርሓባ። መርሓባ በዓል ሓንቲ በትሪ፣ ከመይ ኣምሲኺ? ኣምላኽ ይመስገን። ከመይ ውዒልካ በዓል ሓደ በትሪ? ዋላ ዋላ ከምዚ ትርእይኒ ኩሉ ሰላም እዩ። ብወገንኪ? ኩሉ ሰላም፣ ጽቡቕ፣ ግርም። ሓራይ እሞ ሎም መዓልቲ ቀዳመይቲ ደዋሊት ኢኺ ዘለኺ። እስኪ ኣብዛ ኣርእስትና ኣተኩር ኣቢልኪ ገለ በልና። እወ፣ ብዛዕባ ናይ ስውኣት እንዲና ክንዛረብ ንደሊ ዘለና። ብዛዕባ ከዓ መብጽዓታትና ነሐድሰላ ዕለት እያ ኩሉ ግዜ 20 ሰነ ክትመጽእ ከላ። ከምቲ ንብሎ ኩሉ ግዜ ሰማእታትና ኣብ ልብና እዩ ሰፈሮም ኢና ንብል። ሕጂ ከመይ ኣምሲኹም ብመጀመርያ ኩልኹም ደቂ ኤረ ኣናብስ ምስ ዋዕሮታት ይብል። ኦኬ፣ ሰላምታ። ሕጂ ሰማእታት ኤርትራ መን እዮም? ኣብዚኣ ክንፈልጣ ዝግባኣና መጀመርያ ሰማእታት ኤርትራ ዝበሃሉ ኩሎም ብምሉኦም ካብታ ፖለቲካዊ ምንቅስቃስ ይኹን ብድሕሪኡ ብረታዊ ምንቅስቃስ ይኹን ብምሉኡ ምእንቲ ንኤርትራ ናጻን ሓራን ከውፅእ ዝተሰውአን ክሳብ ሕጂ ኣብ ምክልኻል ሃገር ዘሎ ዝከላኸልን ዘሎ ሃገር ኣውሒሱ ገና ምክልኻል ዘሎ ገና ዋጋ ዝኸፍል ዘሎ ህዝቢ ኤርትራ ብምሉኡ እዚ ሰማእታት ናይ ኤርትራ እዩ። ኩሉ ብረት ዝዓጠቐ የብሉ፣ ብረት ዝዓጠቐ ይኹን ክንዝክር እንከለና ነቶም ኣብቲ ብረታዊ ሓርነት ኤርትራ ናብ ናይ ህዝባዊ ግንባር ዝተሰለፉ ጥራይ ዘይኮኑ ቅድሚኡ እውን ዝተሰውኡ ስውኣት ኣለዋ እዛ ሃገር። ኣብ ግዜ ፖለቲካዊ ቃልስታት ከሎ ማለት እዩ። ከም በዓል ዓብደልቃድር ከቢር ይኹኑ ካልኦት ብዙሓት ኣለዉና ክንዝከሩ ዝግብኦም። ካልኦት ብምሉኦም እቶም ሓፋሽ ውድባት ኮይኖም ኣብ ከተማ ተወዲቦም ኣብ ማርያም ግንቢ ይኹን ኣብ ሰንበል ኣብ ዝተፈላለየ ዝተረሸኑ እሶም እውን ሰማእታት ናይ ኤርትራ እዮም። ብምሉኡ ህዝቢ ኤርትራ ብታንክታት ኣብ ሽዕብ ኣብ ዖና ዝጠፍአ ህዝቢ ይኹን ኣብ ሰንበት ጸላም ዝጠፍአ ይኹን ኩሉ ብምሉኡ ህዝቢ ኤርትራ ኣንጻር መግዛእቲ ጠጠው ስለ ዝበለ እዩ መስዋእቲ ከፊሉ ማለት እዩ። መስዋእቲ ከፊልካ ማለት ሜትካ ማለት ኣይኮነን። መስዋእቲ ምኽፋል ኩሉ ግዜ ህሉው ኢኻ። እንታይ እዩ ህሉው ዝገብረካ? እቲ ህሉው ዝገብረካ ቀንዲ ምኽንያት ንስኻ ዘውሓስካያ ሃገር ነባሪ ታሪኽ ና ኩሉ ግዜ ሙሳት ኣይኮኑን፣ ነበርቲ እዮም። ንዘለኣለም ከዓ ክነብሩ እዮም። ካብ ውሉድ ናብ ውሉድ ከዓ እንዳተዘኻኸሩ ክኸዱ እዮም ማለት እዩ። ክሳብ እታ መወዳእታ ዕለት መስዋእትኻ ካብዛ ዓለም ትሓልፈላ ኣለኻ ዲኻ ኣብ ሃገርካ፣ ኣብ ሃገራዊ ቃልስኻ፣ ኣብ ሃገራዊ ግቡእካ ብረት ዕጠቕ ኣይትዕጠቕ ብዘይትገድስ፣ ሲቪል ኩን ኣይትኹን ብዘይገድስ፣ ኩሉ ብምሉኡ ንሃገር ዘገልገለ ስነ ጥበበኛታት ኮነ ካልእ ብምሉኦም ሰማእታት ናይ ኤርትራ ካብ ምኾኖም መጀመርያ እዚኣ ቁሩብ ኣስፍሕ ከብል ኣይደሊ። ሓደ ግዜ ቁሩብ ጥብብ ትብል ኮይና፣ እታ ሰማእታት ጥራይቲ ኣብ ተጋደልቲ ጥራይ እንዳግበርናዮ እሞ ዳርጋ ሙሉእ ህዝቢ ኤርትራ ዝኸፈሎ ናይ ህይወት መስዋእቲ እዩ። ናይዚኦም ከዓ ተዘክሮታቶም ሃገራዊ ሕሰም ስለ ዝኸዱ ኤርትራ ትበሃል ሃገር ብምንታይ እያ መፂኣ ክትበሃል ከላ ብዋጋ ተኸፊልዋ። እንታይ እዩ ዋጋኣ ድሕር ኢልና ዋጋ ህይወት ሰብ ዝተኸፍላ ዕሸላት ለይለይ ዝብሉ መንእሰያት ይኹኑ ኣቦታት ይኹኑ ኣዴታት ይኹኑ ዋጋ ዝኸፈሉላ ብደም ዝመፀት ሃገር ኣብ ነፍሲ ወከፍ መሬት ኤርትራ ዓፅምን እንዳረገፅካ ደምን እንዳረገፅካ ኢኻ ትኸይድ። ምኽንያቱ ኣብ ልዕሊ ሙሉእ ህዝቢ ኤርትራ ዝወረደ ገበን ብስርዓታት ዝተፈላለዩ መግዛእትታት ኣዝዩ ዓብን ብዙሕን ስለ ዝኾነ ማለት እዩ። ስለዚ ታሪኾም ነባሪ እዩ። ታሪኾም ከዓ ንዘለኣለም ዓለም ክቕፅል እዩ። ካብ ውሉድ ናብ ውሉድ ከዓ እንዳተሰጋገረ ከይዱ ታሪኽ ህዝቢ ኤርትራ፣ ታሪኽ ሰማእታትና ማለት እዩ። ሕጂ ንሕና ንሰማእታትና ሲ እንታይ እዩ መብፅዕኦም? ዝኾነ ይኹን ክስዋዕ ከሎ ዋላ ተጋዳላይ ይኹን ዋላ እዚ ኩሉ ክርስቲያን ከሎ ቤት ማእሰርታት እዚ ኩሉ ህዝቢ ኩሉ ግዜ እንታይ እያ እታ መብፅዓ ናቱ ነይራ? ኩሉ ግዜ ተጋዳላይ ክስዋዕ እንከሎ እንታይ እዩ? ዓወት ንሓፋሽ። ዓወት ንሓፋሽ ማለት ንምሉእ ህዝቢ ኤርትራ መስዋእቲ የኸፍል ኣለኹ፣ ኣነ ይሓልፍ ኣለኹ። እዚኣ እያ መብፅዓ። ሓንቲ ምዕብልትን ስልጥንትን ሃገር ኤርትራ ብኤርትራውያን እትውነን ንምህናፅን ንምምስራትን ኣብ ኩሉ ፖለቲካዊ ይኹን ቁጠባዊ ይኹን ማሕበራዊ ይኹን ባህላዊ ይኹን ምዕቡል ስልጡን ሃገር ንምምዕባል ንምምፃእ እዮም ሰማእታትና ሓሊፎም። ንሕና ኸ ኣብ ኣሰሮም ኣለና ዶ ክንብል ከለና ኣብ ምክልኻል ናይ ሃገር ዘይኮነስ ኣብቲ ኩሉ ፖለቲካዊ ኣረኣእያና ድዩ፣ ኣብቲ ማሕበራዊ ኣረኣእያና ድዩ፣ ኣብቲ ንሶም ዝተሰውኡሉ ዕላማታት ከ ንሕና ብግብሪ ኣለና ዶ? ንስዋኣትና ብግብሪ ጥራይ ኢና ክንድግሶም ንኽእል እምበር ዋላ ገንዘብ ዝኸፈልካ ከፊልካ እውን ክትድብስ ኣይትኽእልን ኢኻ። ልክዕ ንስድራ ሰማእታት ሓደራታት ናቶም ክንስከም ኣለና። ሎሚ ኸማን ብዝበለፀ እቶም ደቂ ስዋኣት ማለት እዩ ስድራ ቤት ሰማእታት ሲ ንደቂ ሰማእታት ክሕግዙ ትርኢ። እዚ እውን ኣዝዩ ዘሕብንን ኣዝዩ ዝኮርዕን እዩ። ስድራ ቤት ምንባይ ሰማእታት ንመንግስቲ ዝግደፍ ዘይኮነ ናይ ነፍሲ ወከፍ ኤርትራዊ ሓላፍነት ዜጋ እዩ። ምክንያቱ ንዓና ነዛ ሃገር እዚኣ ኣውሒሶም ነዛ ሃገር እዚኣ ገዲፎምልና ከይዶም ስለ ዘለዉ ንሕና ኣብ ኣሰርኩም ኣለና ክንብሎም ድሕር ኮይና መብፅዓታት ናቶም ጥራይ እዩ ከነተግብር ዘለና። ስለዚ እዚኣ ወደሓን ይኣኽለኒ መስለኒ። ሕራይ ደሓን ርኸቢ ብፀይቲ ዘውዲ፣ ተንኪው ኣዝየ የመስግነኪ። ብስመይን ብስም መደብ ደቂ ሓደ ልቢ የቐኒለይ። ሕራይ። መርሓባ። ሕራይ። ሕራይ ካልእ ሙዚቃታት ኢኹም መስለኒ ሰዲድኩም ዘለኹም። ኦኬ። ሕራይ መርከብ ሓንቲ ደርፊ ሰዲድልና ኣሎ፣ ናብኣ ከጋብዘኩም እየ። ግን ሃይ በሉኒ፣ እቲ ግዜ ክንጥቀመሉ። ናይተይ ተጻኣትዩ ፍቕርኹም ኣውሓዘኒ፣ ሸውሸውታ ማዕበል ዝኽሪ ክሸበኒ። ሓው ይብል ሽዑ ባሕሪ ሓሳብ ኣስሪበ፣ መገሻታት ልበይ ናባኹም እናጋለበ። ይዝክርወ ምሳኹም ነይሩ እቲ ሓልዮት ፍቕሪ፣ ወነንቲ ጽንዓት ሰብ ድርብ ዓቕሊ። ተመንየ ስለ ዘይረኽቦ ካዕቦ የስተንትን፣ ኣብ መናድቕ ልበይ ዝኽርኹም የዕወንውን ይዝክር። ርስዓ ኣብቲ ኣብቲ በልበይ፣ ኩሉ እናዘከረ ዘከረ፣ ኩሉ እናዘከረ ዘከረ፣ መንፈሰይ ምሳኹም ንዓኹም ይዝክር ይዝክር፣ ልበይ ብዘኽተመ። ርስዓ ኣብቲ ኣብቲ በልበይ፣ ኩሉ እናዘከረ ዘከረ፣ ኩሉ እናዘከረ ዘከረ፣ መንፈሰይ ምሳኹም ንዓኹም ይዝክር ይዝክር፣ ልበይ ብዘኽተመ። ጽንዓትኩም ያው እዩ፣ ያው እዩ፣ ኣብ ልቢ ኩላትና ዝነብር። ይባለም ኮነ ዘላለም፣ ኣርማ ጅግንነትኩም ዘገልግል ታሪኽ ተራኺቡ። ኣትኩም ያው እዩ፣ ያው እዩ፣ ኣብ ልቢ ኩላትና ዝነብር። ይባለም ኮነ ዘላለም፣ ኣርማ ጅግንነትኩም ዘገልግል ታሪኽ ተራኺቡ። ይዝክር፣ ይዝክር ሰብሎ ፈርደሎ ሪኮለ፣ ጀጋኑ ደንደን ኣናብስ እንዳዱባለ፣ ጀጋኑ ኣውገት ሓየታት ማሂመት፣ ጀጋኑ ትተሓበብ ስዋራ ደንጎቤት፣ ጀጋኑ ሮራ ኣልጌን ዋ ማይ ካላሽን፣ ሓሞትኩም ዘኪረ ቀልበይ ገዛው ይዝክር። ከርስኹም ሰታር ንምድረ ጸዋር፣ ስንቅኹም ስንምቃስ ሞራል ኣብቲ መሬት መዝሃር ነበርባር። ሰብ ተስፋ ወሰኔ ኣብቲ ፈታኒ ኑሮ፣ ትዝከሩኒ ኣብቲ ህይወት ገድሊ፣ ስድራ ሰውራ ብጾት ትማሊ ይዝክር። ርስዓ ኣብቲ ኣብቲ በልበይ፣ ኩሉ እናዘከረ ዘከረ፣ ኩሉ እናዘከረ ዘከረ፣ መንፈሰይ ምሳኹም ንዓኹም ይዝክር ይዝክር፣ ልበይ ብዘኽተመ። ጽንዓትኩም ያው እዩ፣ ያው እዩ፣ ኣብ ልቢ ኩላትና ዝነብር። ትማለም ኮነ ዘላለም፣ ኣርማ ጅግንነትኩም ዘገልግል ታሪኽ ተራኺቡ። ክምክር፣ ቅርጺ ቀላጽምኩም ኣኻውሕ መትር፣ ደንደላ ግዳዕኹም ባጉና ክጸውር። ከመይ ዘይዝክር፣ ትሽኮጋኩም ከም ኢራብ ክነጥር፣ ጽውርታ ዘይካይኩም መሬት ክጽንፍር። ከምዚ ሕጂ ሓድጊ ምሬት ገድሊ ጉብዝናኹም ከይጸደቐ፣ በሰላ መውጋእቲ ቀመናኹም ከይፈሓመ፣ እተን ሊዓንቲ ንስሪ ገና ከይለዘዛ፣ መዋእል ንእስነት ዕቤት ከይተጎዝጎዛ። ይዝክር ኣብ መዋእል ስደተይ፣ ዘንቱ ቤት ኣይርሳዕኩም፣ ምሳኹም ይተኣምር ቀልበይ። ግን ከኣ ከይዝክር ከይቃዝን ዘኪረ ከየስተንትን፣ ብሓድጊ ፍርያትኩም ዘጽንዑ ኣኽሊል፣ ብሕድርኹም ዝመሓሉ ኣናብስ ዝባዝኑ፣ ዓረቅን ኣውሪስኩም ብሪም ኣባይ ሓሕ ዝብሉ፣ ተውለ ንብሎም ኣድራጋ ዝዓሙ፣ ንደልማስ ዕቤታ ተውለ። መሬት ዓቢኒ ዓቢኒ ሎሊ፣ ኩሉ እናዘከረ ዘከረ፣ ኩሉ እናዘከረ ዘከረ፣ መንፈሰይ ምሳኹም ንዓኹም ይዝክር፣ ይዝክር፣ ወይ ምዘኽተመ። ጽንዓትኩም ያው እዩ፣ ያው እዩ፣ ኣብ ልቢ ኩላትና ዝነብር። ሕራይ እስኪ እንተለኹም ክንርኢ ኢና። ምናልባት ፈሪሕኩማ ኢኹም መስለኒ እዛ ኣርእስቲ። እንታይ ደኣ ህልም ህልም ኮይና መሬት። ኦኬ። ሕራይ። እሞ ግዜ ወርቂ እዩ፣ ክንጥቀመሉ ኢና ንግዜና። ኣነ ቁሩብ ጸገም ኣለኒ፣ ሃይ ተትብሉኒ ቅድም እዩ ንዓይ ደስ ዝብለኒ። ኣነ ምስ ጀመርኩ ኸዓ ክጅምር ሰብ ከኣ ዘይፈቱ ኮይነ፣ እሳ ናተይ ባህሪ ኣይትሓዝለይ። ንምንታይ ኩሉ ግዜ ኣነ ቅድም ንዓኹም ዕድል ክበኩም፣ ካባኹም ክመሃር ስለ ዝደሊ፣ ካባኹም ከኣ ቻርጅ ክገብር ስለ ዝደሊ እየ። ካብኡ ከኣ ሽዑ ናተይ መዛዘሚ ክገብረሉ፣ ምኽንያቱ ኣነ ስለ ዝኾንኩ ዋንኡ ነቲ ርእስቲ ማለት እዩ። ሕራይ እምበኣር፣ ናይ ሎሚ ምሸት እሂን ምሂን ንበል እያ ትብል እታ ርእስቲ። ብዘይ ብኣኹም እኳ ዋላ እንተገለጽኩዋ እውን ቁሩብ እቲ ክብደታ ፍኹስ ከይብል ንዓኹም ቅድም እየ ድብል ነይረ፣ ግን ኣቢኹም ከኣ፣ እ? ዳኹም ዳ ጠጠው መጠው ኢልኩም ዳ፣ እ? እታ እሂን ምሂን ንበል እንታይ ድያ? እስኪ በሉ ደሓን ብናተይ ከኣ ገለ ንብል። እስኪ ንናይ ነፍሲ ወከፍና ኣኣብ ንነብረሉ ዓዲ እስኪ ንወደብ። እስኪ ንተኣከብ። ተኣኪብና እስኪ ብዛዕባ እዞም ሰማእታት ንብሎም ዘለና እስኪ ንዘራረብ። እስኪ ብዛዕባ ስድርኦም ኣመት ንፍለጥ እስኪ ኣብ ደደለናዮ ዓዲ። ዋላ በብ10፣ ዋላ በብ5፣ ዋላ በብ3። እስኪ ከም ናይ ዕቁብ ገለ ነገር ነዋህልል። ገንዘብን ሓጢኣትን ተዋህላላይ እዩ። ጥራይ ኣብ ዓለም እንታይ እዩ ክፉእ? ብድቅስካ ከለኻ ሃገራዊ ምዃን፣ ብድቅስካ ከለኻ ሕሉፍ ምዃን፣ ብድቅስካ ከለኻ ኩሉ ትገብር። ኣብ ተበግሶ እንተዘየለኻ ካብቶም ዝሞቱ ሬሳ ዝገደድካ ኢኻ። ምኽንያቱ ሬሳ ክልተ ዓይነት ሬሳ እዩ ዘሎ ኣብ ዓለም። ዝሞተ ሬሳ ሬሳ እዩ፣ ግን ህልው ከሎ ሬሳ ከ ኣሎ። ምኽንያቱ ሓንቲ ነገር ዘይትገብር ብኣፍካ ጥራይ እንድሕር ትግዕር ኮንካ፣ ሓንቲ ነገር ዘይትገብር እንድሕር ብኣፍና ጥራይ ሆ ንብል ኣለና ኮይና፣ እዚ ንሕና ካብቶም ምዉታት ፈሊና ዝረአ ኣይኮነን። ነብስና ነብሲ ማትና ክንፍትሽ እንድሕር ኮይና፣ ነብስና ነብሲ ማትና ኩሉ ግዜ እሂን ምሂን ኢልና ክንነቕፋ እንድሕር ኮይና ማለት እዩ። ስለዚ እስኪ ንተኣከብ ኣኣብ ደለናዮ ዓዲ ብውሕዱ ዋላ ካብ ሰለስተ ሰብ፣ ሰለስተ ኢልና እስኪ ንተኣከብ፣ እስኪ ንወርሒ 10 ቅርሺ ነውፅእ። እስኪ ወላ ንወስኹላ ደሓን ካብታ ትመፅእ ዘላ መፅባዓ ንሕድስ ከኣ ስለ ንብል፣ እስኪ 10 ቅርሺ ወስኸላ ነታ 10 ቅርሺ፣ 20 ቅርሺ ክትኸውን። ናይ ሰለስተ ሰብ 60 ቅርሺ ኣብ ወርሒ ኣሎ። ወይ ናይ ሰለስተ ሰብ በቲ ዝተሓተ 30 ቅርሺ ኣሎ እስኪ ንበሎ። በቲ ዝተሓተ ክንጅምር ስለ ንደሊ። 30 ቅርሺ በዚ ናይዚ ዓዲ ሸርፊ ንሓንቲ ኣደ ወይ ንሓደ ኣቦ ንሽኮሮ ቡን ይኸተየ። ተወሳኺ ነቶም ስድራ ሰማእታት ንምእላይ መንግስቲ ለይትን ቀትርን ዝብል ዘሎ ግን ተወሳኺ። ሎሚ እንተሰዲድናላ ኣደይሲ ኣብ ድሕሪ ወርሒ እንታይ ትብል መስለኩም? ወዲአ እንድየ ቁሩባ ስደደለይ ክገይሽ ከኣ ደልየ ትብል ማለት እዩ። ልክዕ እተን መንግስቲ ድህበን ከኣ ውድእ ምስ በላስ መገሺ ትስእነሉ ወይ ድስእነሉ ከኣ ኸውን። ወይ እቲ ቆልዓኻ ተምሃራይ ኮይኑስ ቁሩብ ዝደልየሉ ነገር ከኣ ገለ ደሎ ኸውን። ሓገዝ ይኾና ዶ? እተን 30 ቅርሺ እንተርቢሕናየን በዚ ማለት እዩ። ብ15፣ 16 እንተርቢሕናየን ንሓንቲ ኣደ ወይ ንሓደ ቆልዓ ንሓደ ኣቦ ሓገዝ ድየን? ብመንፅር እንድሕር ርኢናዮ ዓቢ ሓገዝ እዩ። ተበግሶ እንተዘይብሉ ግን ወላ ሓንቲ ትርጉም የለን። ክንገብር ኢና፣ ክገብር እየ፣ ክንገብር ኢና፣ ከምዚ እየ፣ ገይረ እየ እንድሕር ንብል ኮይንና ግን እተን 30 ቅርሺ ንዓናይ እስከ ካፈን እንተኢልና ተደዋዊልና ኣብቲ እንዳ ካፈን ተኸይድና ሓደ ሰብ እዩ ዝኸፍለን። ብውሕዱ ሓደ ሰብ ንኸፍለን። እስኪ ኣብ ወርሒ ሰለስተ ግዜ ንራኸብ። ኣብ ወርሒ ሰለስተ ግዜ እንድሕር ረኺብናያ ናይቲ ሓደ ሓሙሽተ፣ ናይቲ ሓደ ሓሙሽተ፣ 15ስ ኣነ ከፊለ ኣለኹ ንወርሒ። ምኽንያቱ ኣብ ወርሒ ክንደይ ግዜ ኢና ንራኸብ? ሰለስተ ግዜ ንራኸብ። ምስቶም ኣዕሩኽ ንበሎ ሰለስተ ግዜ ንራኸብ ንኸውን። እቲ ሓደ ሎሚ እንተኸፊሉ ፅባሕ ኣነ ከፍል እየ፣ እቲ ሓደ ከዓ ፅባሕ ከፍል እየ። ከምኡ እዩ። ዋላ እኳ ንስኻ ክፈል ኣይትበል፣ ኣነ ኣነ በሃል እምበር ኣሎ ሕልናኻ ይገብረልካን እየ፣ ክትከፍል ኢኻ ንእሽተይ። እስኪ ብኸምኣ እስኪ ንርኣያ። ወርሒ እንተሓመቅካ ምስ ሰለስተ ኣዕሩኽ ኣብ ደገ ወፂኻ ንካፈ ነዞም ፃዓዱ ማለት እዩ። ፅቡቕ እዩ። ክንደይ ንኸፍል እንድሕር ርኢናዮ ብውሕዱ 30 ቅርሺ፣ 40 ቅርሺ ሓደ ሰብ። ግን ናይ ሰለስቴና 30 ቅርሺ እስኪ ንግበር። ናይ ሓደ ሰብ እንድሕር ኣብ ወርሒ 30 ቅርሺ ካፈ ኣዕሩኽ ኣለና ንኸውን፣ ገለ ገለ ከዓ ኣለኩም፣ ወረ ገለ ብዙሕ ኣሎ። ናይ ጫርማን ናይ ገለ ናይ ገለ ከዓ ኣይወሰኩላን። ኣነ ናይ ካፈ በታ ተሓትኮ እየ ድብላ ኣነ። ካፈ ምስታይ እንድሕር ዝፈቱ ኮይነ እስኪ ናይ ሰለስቴና ሲ ኣብ ወርሒ 30 ቅርሺ ንኣክብ ንብል ኣለና። ኣብ ወርሒ ሰለስተ ግዜ እንድሕር ተረኺብና ንሕና ከዓ ክንደይ ኢና ንኸፍል ናይ ካፈ? በታ ተሓተት 5 ቅርሺ። 15፣ 15፣ 30 ቅርሺ ኣብ ወርሒ እንድሕር ሰለስተ ግዜ ተራኺብና፣ ሰለስተ ንሰለስተ ተመቒልካዮ ከዓ ክንደይ እዩ? ወይ ኣብ ወርሒ ክልተ ግዜ ተተራኺብና ክንደይ እዩ ዝኸውን ዘሎ? ምሸት ምሸት ተወፂና ከዓ እሞ የለና። ኩሉ ግዜ 50 ቅርሺ፣ 60 ቅርሺ ንበሎ። 50 ቅርሺ፣ 60 ቅርሺ ንበሎ። ሕጂ ኩሉ ግዜ እዚ እንድሕር ብውሕዱ ንሪኦ ኮይና፣ ብውሕዱ መበገሲ እስኪ ከምኡ ኢና ንኺዶ፣ እስኪ ንኺዶ ብኸምኡ። እስኪ ንኺዶ። ሕጂ እንድሕር መበገሲ ኣለና፣ ሕጂ እዘን 30 ቅርሺ ኣነ እንዳ ካፈ ከይደ ካብ ዝሰትየን፣ ኦኬ፣ እንታይ ክገብር ኣለኒ? ኣልሚኖ፣ ኣልሚኖ እንታይ ክገብር ኣለኒ? ዓቕመይ ከበርክት ይደለኒ። ዓቕመይ ከበርክት እንድሕር ኮይነ፣ እሞ ሰለስተ ግዜ እንድሕር ንወፅእ ነርና፣ ካብ ሰለስተ ግዜ ምውፃእስ እስኪ ኣብ ወርሒ ክልተ ግዜ ንራኸብ ኢልና ከዓ፣ እስኪ ናይ ሰለስቴና ጥራይታ ናይ ሓደ 30 ቅርሺ ተሓስበት እስኪ ነቕምጠን እስኪ። ጥራይ ተበግሶ እዩ ዘድሊ፣ ጥራይ ሓሳብ እዩ ዘድሊ። ተበግሶ እንተዘየለ ብህይወትካ እንከለኻ ሬሳ እዩ። ንሃገር ኣይተልምዕ፣ ንሰማእታት ኣይትሕግዝ፣ ንስድራ ቤትካ ኣይትኸውን፣ ንነብስኻ ኣይትኸውን። ጠንቅልዕ ደቂስካ ስጋዕ ሰዓት 1፣ 2፣ 1 እንድሕር ትድቅስ ኮንካ ወይ ትምድር እንድሕር ኮንካ ወይ ዘየለን ዘየለን እንድሕር ኦሆ ትብል ኮንካ፣ ተበግሶ እንተዘየለ ወላ ሓንቲ ነገር ክትገብር ኣይትኽእልን። ምኽንያቱ ደቂ ሰባት ካብ ኣፈጣጥራ ናብ ሰለስተ ኢና ንምቀል። ዕዉታት፣ ዘይዕዉታት፣ ላንጋ ላንጋ። ኣነ ኢማጂን ብናተይ ኣተሓሳስባ ክሪኦ ከለኹ ግን ኩላህና ላንጋ ላንጋ ኢና። ካባይ ጀሚርኩም። ክንሕግዝ ንብል ኣይንሕግዝን፣ ክነበርክት ንብል ኣይነበርክትን፣ ክነገልግል ንብል ኣይነገልግልን። የለን፣ እዚ እንታይ ሕጂ ላንጋ ላንጋ እዩ። ከምኣ እንዳበለት እታ ፀሓይ ትዓርብ። ምኽንያቱ ሰውራ ኤርትራ ኣብነት እያ ንኩሉ ግዜ እጥቀመሉ። ናተይ ማለት እዩ፣ ናተይ ኦፒኒየን እዚ። ሰውራ ኤርትራ ሲ እንታይ ይብል ኣነ ብምንታይ እየ? ዕዉታት ዘይዕዉታት ኢለ ወይ ላንጋ ላንጋ ኢሎም ንደቂ ሰባት እንተኸፊሎም ሕጂ ሰውራ ኤርትራ ሕጂ ካብ ምንታይ እዩ? ካብቶም ዕዉታት እዩ። ናብ ዓወት ክትበፅሕ ግን እንታይ ነይርዎ? ድልየት ጥራሕ ኣይኮነን፣ ወይ ስቕ ኢልካ ክኸይድ እየ ክቃለስ እየ እንዳበሉ ኣይኮነን ኣምፅኦሞ፣ ወይ ፅቡቕ እናተኸደኑ ወይ ፅቡቕ እንዳበልዑ ኣይኮነን መፅኦም። ዓወት ክትብል እንድሕር ኮንካ ድምር ናይ ከርተት ዝበልካዮ፣ ናይ ምረት ዘሕለፍካዮ፣ ናይ ዕርቃን፣ ናይ ጥሜት፣ ናይ መስዋእቲ፣ ናይ ስንክልና እዩ ዓወት። ካልእ ትርጉም ዘለዎ ኣይኮነን። ዓወት፣ ዓወት ካልእ ትርጉም ወይ ብጫ ወይ ቀይሕ ኣይኮነን። ዓወት ቃል ብቃሉ፣ ቃል ብቃሉ ድምር ናይ መስዋእቲ፣ ድምር ናይ ዕርቃን፣ ድምር ናይ ጥሜት ከርተት ዝበልካሉ። ስለዚ ሰውራ ኤርትራ እንድሕር ካብቶም ዕዉታት ኮይኑ ኣብ 1991 ኣትዩ ንኤርትራ፣ ካብቶም ላንጋ ላንጋን ካብቶም ዘይዕዉታትን ኮይኑ ኣይኮነን። እንታይ ደኣ ተበግሶ ስለ ዘለዎ፣ ተበግሶ ተበጊሱ ኸዓ ነቲ ተበግሶኻ ኣብ ዓወት ከብፅሕ እንድሕር ኮይኑ ክንደይ ውረድ ደይብ ነይርዎ። መስዋእቲ ነይሩ። ቅድሚ መስዋእቲ ዝስራዕ ዕርቃን ከኣ ኣሎ። ቅድሚ ዕርቃን ዝስራዕ ከኣ ጥሜት ኣሎ። ምኽንያቱ እንድሕር ተሰዊእኻ ሳይትሪኦ ኣይትሰምዖን፣ ከማን ተሰዊኡ ኢልካ ትሓልፍ። ቅድሚ መስዋእቲ ከኣ ክንደይ ምረት እዩ ድሕለፍ፣ ክንደይ ቅንጅሕቲ እዩ ድሕለፍ፣ ክንደይ ስቓይ ናይ ስንክልና ኣሎ። ኣቑሳሎም እናሓሰኹ፣ ሕክምና ብዘይረኽብሉ፣ ጽሩይ ማይ ዝስተ ብዘይረኽብሉ፣ ብጥሜትን ጽምእን እናተመቱ፣ ተጋዳላይ ንገዛ ርእሱ ብመስዋእቲ ብጽምእን ብጥሜትን ዝተሰወኡ እውን ኣለና። ጥራይ ብጥይት ኣይኮነን። እዚ ምረት እዩ። ነዚ ምረት እዚ እንተዘይተበጊሶምሉ፣ በዚ ምረት እዚ ተዳሂሎም ጠጠው እንተዘይሎም፣ እንታይ እዮም ዝገብሩ እዚኦም? ጎቦ ጸንሓካ ጎቦ ትድይብ፣ ጎቦ ጸንሓካ ጎቦ ትድይብ ይብሉ ተረኸቡ እቶም ሓያላት ስነ ጥበባውያን ናትና። ነዚ ኩሉ ሽግር ጸንሖም፣ ሽግር ጸንሓካ ሽግር ትወፅእ፣ ሽግር ጸንሓካ ሽግር ትወፅእ፣ ሽግር ጸንሓካ፣ ነዚ ኩሉ እዚ መስዋእትን ስንክልናን ሽግርን ሓሊፎም ኣብ 1991 ዓለም ትፍተዎ ኣይትፍተዎ፣ ፈትያ ከይፈትወት ተቋሓመቶ፣ ናጽነት ናይ ኤርትራ ተኣዊጁ። ናጽነት ብቕልጽም ኤርትራ ይመጽኡ። ናጽነት ኤርትራ ብቕልጽም ኤርትራውያን ይመጽኡ። እዚኦም ሕጂ ካብቶም ሰለስተ ሓደ ዕዉታት እዮም። እንታይ ነይርዎም? ተበግሶ። ድሌት ጥራይ ግን ኣይኮነን ነይሩ። እቶም ላንጋ ላንጋ ከ እንታይ እዮም? ስጋብ 1980 ተጋደሉ ነይሮም ተጋደልቲ። ድሕሪ 80፣ 81፣ 82፣ 83 ስጋብ ከባቢ 90 ደዝልቕ ከዓ ነይሩ። ንሱዳን፣ ንስዑዲ፣ ንገለ ዝኸደ። እዚኦም ሕጂ እንታይ እዮም? ዘይዕዉታት እዮም። ነቲ ምረት ክሓልፍ እዩ፣ ሓንቲ መዓልቲ ራህዋ ክመጽእ ኢሎም ዘይኣምኑ እዮም። ጀሚሮሞ ግን ነቲ ዓወት ኣብ መፈጸምታ ይበጽሕዎም። እዚኦም ሕጂ እንታይ እዮም እዚኦም? ዘይዕዉታት ተባሂሎም ከዓ ነዞም ንድሕሪት ከዓ ንሰርዖም ማለት እዩ። ጸሊኦም ኣይኮኑን ግን ናጽነት ምጽዋር እዮም ስኢኖሞ ነቲ ስንክልና፣ ምጽዋር እዮም ስኢኖሞ ነቲ መስዋእቲ፣ ምጽዋር እዮም ስኢኖሞ ንጥሜትን ዕርቃንን። ኣብ ማዕድዮም ዝርእይዎ ብርሃን ስለ ዝሰኣኑ እዮም። ክላ ኣይከውንኒ፣ እዚ ሰውራ ዘይዕወትኒ፣ ነዞም ሽሾ እዚኦም እንታይ ክንገብሮም? ዓለም ብዓለማ እንታይ ክንገብር? እዚኦም ሕጂ ዘይዕዉታት ኮይኖም እምበር ሰለስቲኦም እዮም ንኤርትራ ንናጽነት ዝደልዩ። እቶም ዕዉታትን ዘይዕዉታትን እቶም ላንጋ ላንጋ። እቶም ላንጋ ላንጋ ከ እንታይ እዮም ገብሩ? ካብ ኣስመራ ክሽፉ ገዝኡ ኣብ ከረን ምስ በጽሑ ካብኣ ይምለሱ። እንደገና ንደቡብ ገጾም ናይ ዓላ ከዱ እሞ ጫማ ገዚኦም ሓድሽ ከዱ፣ ካብኣ ከዓ ምለሱ። እዚኦም ላንጋ ላንጋ ከምኣ እንዳበለት ከዓ ናጽነት ኣርኪባቶም። ንሕና ኣብ ዲያስፖራ ዘለና ሕጂ እቶም 80 ካብ ሚእቲ፣ 70 ካብ ሚእቲ ከይትኹርዩ፣ ላዕሊ ቁጽሪ ገለመለ ኣይትፍተው፣ ከይትኹርዩ። እቶም 80 ካብ ሚእቲ፣ እቶም 70 ካብ ሚእቲ ከዓ ላንጋ ላንጋ ኢና። ሰማእታትና ክሕገዙ ከም ዝኽእሉ ንፈልጥ። ኣብ ምሕጋዝ ክንሕግዝ ከዓ ንብል ብኣፍና፣ ኣብ ተግባር ግን ዘይሮ። ብኸምኣ ግን ናጽነት ኣይመጸትን። እቶም ላንጋ ላንጋ ሪኢኹሞም ኢኹም። ካብ ከረን ካብ ዓላ እናተመለሱ እዮም ፀሓይ ዓሪባቶም። ንዓይ ክጥዕመኒ እየ እዚ ኣብነት እዚ ደምፆ ዘለኹ። ካብ ከረን ካብ ዓላ እናተመላለሱ 1991 ኣርኪባቶም። ደልዮም ግን እኮ ንናጽነት ኤርትራ ደልዮም፣ ንልእላውነት ኤርትራ ይደልዮም። ዝኾነ ነገር የለን ግን ላንጋ ላንጋ እዮም። እንተኸድና ክመረና ይብሉ። ኣብታ ሓንቲ መዓልቲ ፀሓይ ምስ ተሃርሙ ምለሱ፣ ሓንቲ መዓልቲ ክሽፍ ምስ ገዝኡ ምለሱ፣ ኣብታ ድኳን ምስ ዋዕሉ ኣብ ሲነማ ሓድሪ ወዲኦም ንፅባሒቲ ንግሆ ትረኸብ ምስ ኣበሉ ኸ ሓሳቦም ይቕይሩ። እዚኦም ሕጂ እንታይ እዮም ኩሉ ግዜ ላንጋ ላንጋ እዮም። ንሕና ኣብዚ ዲያስፖራ ዘለና ኸ ኩላህና 80 ካብ ሚእቲ ላንጋ ላንጋ። ስዎ ሓሊፉ መስዋእቲ ንመን ኢሉ ከም ዝሓለፈ ነፍሲ ወከፍ ኤርትራዊ ይፈልጥ እዩ። ከምቲ ዘይዕውት ንናጽነት ኤርትራ ህይወት ከም ዝኽፈል ይፈልጥ፣ ግን ህይወት ክኸፍል ብገስ እሞ ኣብ መገዲ ኸ ምለስ፣ ነታ ምረት ምጽዋር ስለ ዝስእና ማለት እዩ። ንሕና ኸኣ ሰማእታትና ዓወት ንሓፋሽ ኢሎም ከም ዝሓለፉ ንፈልጥ። ሕጂ ክሕገዙ እዮም፣ ሓገዝ ዘድልዮም እዩ ንብል። ድሕግዝ ግን የለን። መንግስትና 93 91 ኣካውንት ከፊቱ እዩ ቀደም። እዚ ኣካውንት ናትና ናምበር ኣካውንት ናይ ኩሉ ግዜ ናይ ምሕጋዝ ናይ ሰማእታት እዚ። ኣብኣ ኸይዱ ዝሰድድ ኣለና ዲ ዲያስፖራ ክንደይ ካብ ሚእቲ እንድዒ፣ ኣነ ግን 80 ካብ ሚእቲ ግን የለና። ኣብኡ ኣይንፈልጦን ከማን ኣይንፈልጦን ኢና። ስለዚ ኩላህና ኣብ ላንጋ ላንጋ ዓለም ንነብር። እስኪ ንነብስና እስኪ ንሕተታ፣ እስኪ ንነብስና ንመራመረላ። ኣበየና ኢና ዘለና? ብላንጋ ላንጋ ናጽነት ኣይመፀን። ብላንጋ ላንጋ ኸ ሰማእታት ይሕገዙ ድዮም? ስድራ ሰማእታት ይሕገዙ ድዮም? ስድራ ሰማእታት እለዩ ድዮም? እስኪ ንሕተታ። ስድራ ገዲፎምልና ኸይዶም፣ ገለ ዓዲ 10 10 ገዲፋ ድኸደት እኮ። ብፍላይ ኣብዚ ዳሕረዋይ ወራር ክንደይ ኣቦታት እዮም 10 ቆልዓ፣ ሸሸውዓተ ቆልዓ ገዲፎም ዝኸዱ ኣለዉ እዮም። ገለ ኣጥባት ኣዴታቶም ዘይጠበቡ ኣለውና እኮ እዮም። ገለ ኣቦ ኢሎም ኣቦ ዘይረኸቡ እኮ ኣለውና እዮም። ገለ ከዓ ደቀይ ኢሎም ሲ ደቆም ዘይረኣዩ እኮ ኣለውና እዮም። እሞ እዚኦም ሲ ብላንጋ ላንጋ ተተበግሶ ኣብ ኢንተርነት ኮንካ ስለ ዝገዓርካ፣ ኣብ ኢንተርነት ኮንካ ኦ ስለ ዝበልና፣ ሑሕ ስለ ዝበልና ይሕገዙ ድዮም? ወይ ንሕና ሂግደፍ፣ ንሕና ደቂ ሂግደፍ፣ ንሕና ደቂ ሂግደፍ ኢልና ባንዴራ ሒዝና ኣብ በዓላት ስለ ዝተሳዕሳዕና ወይ እውን ስለ ዝተቆነና ብኸምኡ ይሕገዙ ዶ? ነናቱ መድረኽ ኣለዎ። ባንዴራ ክትቁርነና ኣዴታትና መሰልክንን ግቡእኽን እዩ። ናይ ደቅኽን ደም ዝተሰውእሉ ባንዴራ እዩ። ትርጉሙ ግን ጥራይ ምቁናን ጥራይ ምኽዳን ዘይኮነ፣ ትርጉም ነቲ ባንዴራ ኣማጻጽኣ ግን ክንፈልጥ ኣለና። ስለ ዝተኸደናዮን ስለ ዝተቆነናዮን ግን ሰማእታት ወይ ስድራ ሰማእታት ብኡ ይኸብሩ ድዮም ይሕገዙ ድዮም ግን ኣይኮነን። ኣብታ 24 ጉንበት ናይ መን እቲ 24 ጉንበት? 24 ጉንበት ተባሂሉ ምጥቃዕ ጥራይ ኣይኮነን፣ ብምጥቃዕ ኣይኮነን መፅኡ። ምረት ተኸፊልዎ፣ መስዋእቲ ተኸፊልዎ፣ ስንክልና ተኸፊልዎ። ንዕኦም ዝተኸፍሉ ከዓ ዝገደፍዎ ነገር ኣሎ። ሕጂ ኣመጻጽኣ ናጽነት እንድሕር ፈሊጥና፣ ኣተዓቓቕባ ናጽነት ከኣ ክንፈልጥ ኣለና። ኣተዓቓቕባ ናጽነት እንድሕር ክንፈልጥ ኮይና ከኣ ትርጉም ሰማእታትና ንፈልጥ ኢና ማለት እዩ። ስለዚ ኣተኣላልያ ሰማእታትና፣ ስድራ ሰማእታትና ከኣ ኣይጠፍኣናን እዩ ማለት እዩ። እንኳን እቲ መንግስትና ከማን ሓንቲ ዓጽሚ ናይ ስዉእ ኣብ በረኻ ከይተርፍ ዓመት ዓመት እዩ ዝኣሪ ኣዕጽምቲ። እቲ ዝገርመኩም ኣብ ዓለም ንመጀመርያ ግዜ እዩ። ኣብ ኤሪትራ ጥራይ እዩ። ኣይምሰልኩም፣ መጽሓፍ ትንብቡ፣ ዋላ ፈትሹ፣ ላይብረሪ እተው፣ ዋላ ገለ፣ ኣብ ታሪኽ ናይ ዓለም ዋላ ዓጽሚ ናቶም ዘይድርቢ መንግስቲ እንተሎ መንግስቲ ኤርትራ ጥራይ እዩ። ካብ ሳሕል ኣብ መቓብር መዕረፊ ናቱ ከብጽሖ ኣሎ፣ ሓደ ስዉእ ብመዝገብ ስለ ዝተሓዝ። እታ ጫማ ናይ ስዉእ ግን ክብሪ ኣለዋ፣ እሳ ከማን ኣብ በረኻ ተደርብያ ኣይትረኽባን ኢኻ ናይ ተጋዳላይ ጫማ። ንሳ እውን ኣብ ቤተ መዘከር ኣትያ ኣላ። ንመጀመርያ እንኮ ሕድሪ ሰማእታት ዘኽብር መንግስቲ እንተሎ መንግስቲ ኤርትራ ጥራይ እዩ። ትርጉም ናይ ሰማእታቱ ዝፈልጥ ውድብ እንተሎ ውድብ ህዝባዊ ግንባር ጥራይ እዩ። ከምኡ ዝገብር ውድብ ካብ ሃለወና፣ እቲ ውድብ ከማን ከምዘን ናይ ካልኦት ሃገራት መይቶም እዮም፣ ኣይተሕተቱኒ፣ ኣይፈልጥን እየ፣ ንሃገር ኢሎም ከይዶም፣ እንድዕሎም በዓል መን እዮም፣ ናጽነት ግን ኣምጺናልኩም፣ ናጽነትኩም ድሌትኩም ግበርዋ ኣይበለን። ከምኡ እንተ ዝብልስ ነቲ መንግስቲ ምነቐፍናዮ። መንግስትና ግን ውሕሉል ክብሪ ናይ ሰማእታት ዘለዎ፣ ክብሪ ናይ ስድራ ሰማእታት ዘለዎ፣ ስድራ ሰማእታት ብወግዒ ብመዝገብ ይእለዩ፣ ብመዝገብ ከኣ ይሕገዙ፣ ብመዝገብ ከኣ ክብርታት ከኣ ኣለዎ። ነዚ ክብርታት እዚ ዝመሃረ ውድብ እንተለና ውድብ ህዝባዊ ግንባር ማለት እዩ። ንሕና ከኣ ስድርኡ ኢና፣ ስድራ ሰማእታትና ከኣ እንታይ ገብሩ? ከምዚ እኳ ዝገበረ መንግስትና እኳ ዝነገረና ንጹራት እዮም። ኣብ ጎነይ ዘላ ኣሞይ ኣይኮንኩን ጥራይ ክሕግዝ፣ ወይ ኣብ ጎነይ ዘላ ሓትነይ ጥራይ ኣይኮንኩን ትሕግዝ ዘላ። በንጻሩ እኳ ደኣ ኣብ ሳሕል ዘላ ኣደይ ክሕግዝ ኣለኒ፣ በንጻር ናተይ። ንምንታይ? ኩሉ እታ ኣብ ሳሕል ዘላ ኣደ ሞባእ ዝኸፈለት እያ፣ እታ ኣብ ከበሳ ዝኸፈለት ዘላ ኣደ ኸኣ ሞባእ ዝኸፈለት እያ። ክልቲኤን እየን ኣብዚ ንብሎ ዘለና ዓጽሚ ጋህሲ ናይ ሰማእታትና ሳንዱቕ ክእረ ከሎ፣ መሓመድን ሃይለን ኣብ ሓደ ሳንዱቕ ኣለዉ። መሓመድን ሃይለን ንምንታይ እዮም ተኸፊሎም? ንዓይን ንዓኹምን እዮም ተኸፊሎም። ኣደ መሓመድ እንታይ እያ? ከም ኣደ ሃይለ እያ ንዓይ። እቲ ሓቀኛ ኤርትራዊ ነዚ ኣሚኑ ጥራይ ክብገስ ዝደሊ። ነዚ ኣሚኑ ኸኣ እዩ ክጓዓዝ ዘለዎ። ንፍቶ ኣይንፍቶ፣ እሱ ኸኣ እቲ ሓቂ። ካብዚ ሓቂ እዚ ዕንክሊል እንተበልና ግዜና ምጥፋእ ጥራይ እዩ። ምኽንያቱ ኣደይ ዘይነብ ንዓይ እንታይ እያ ኢሉ ጥራይ እድሪስ መሓመድ እንድሕር ኮይኖም ዝኣልይዋ ኮይኖም፣ እዚ ናይ ኤሪትራ ኣይኮነን፣ እዚ ናይ ኤሪትራ ኣይኮነን፣ ናይ ባዕዲ ጥራይ እዩ። መሰረታዊ ዕላማታት ናትናን መሰረታዊ ናጽነትናን መሰረታዊ ሃገራውነትናን ግን እንተፈሊጥና፣ ኩሉ ግዜ ዕዉታት ክንከውን እንድሕር ኮይና፣ ናይ ዕዉታት መገዲ እንታይ እንታይ ከም ዘሎ ብታሪኽ ናይ ህዝባዊ ግንባር ወይ ናጽነት ህዝባዊ ግንባር ክንግንዘቦ ኣለና። እዚ ንሕና ኣብ ዲያስፖራ ንገብሮ ዘለና ግን ካብቶም ላንጋ ላንጋ ኣብ ከረንን ዓላን እንዳበጽሑ ናጽነት ዝዓረበቶም፣ ንሕና ኸኣ ክንሕግዝ ኢና፣ እወ ክንሕግዝ ኢና፣ እወ ስድራ ሰማእታትና ክንሕግዝ ኣለና፣ ዓመት ዓመት ንዛረብ ኢና። ነታ ዓመት ምስ ሓለፈት ግን ዝዝክር የለን። ካባይ ጀሚርኩም የለን። ስለዚ እንታይ ኢና? ንሕና ላንጋ ላንጋ ኢና። ካብቶም ዘይዕዉታት ኮይና እውን ጀሚርና ዝገደፍናዮ እውን ኣይኮና። ጀሚሮም ዝገደፉ 80ታት፣ 90ታት፣ ኩሎም ንሱዳን ንስዑዲ ከይዶም ዘለዉ ሕጂ ተጋደልቲ ዝነበሩ፣ መሬት ሓዊ ናፓል እንዳተፍአት ጸለሎ መሲላ ከላ ኤርትራ እዮም ገዲፎማ መጺኦም። ምኽኣል ስኢኖሞ፣ ምጻር ስኢኖሞ። ሕጂ ንሕና ንምንታይ ገዲፎማ መጺኦም ኣይንብል፣ ምጻር ስኢኖሞ። ፈሪሀ ዝበለካ ትባዕ ኣይትበሎ። ፈሪሆም ኩሎም ገዲፎማ መጺኦም። ጥዑም ደልዮም። ምረት ምጻር ስኢኖሞ። ኣይተጋደሉን ማለት ኣይኮነን እኮ፣ ስጋብ 80ታት 90ታት ተጋደሉ፣ ግን ራሕሪሖሞ ከይዶም እዮም። ግን ዳሕራይ እዚኦም እንታይ እዮም? ነቲ ምረት እዮም ምጻር ስኢኖሞ እምበር፣ እቲ ኤርትራውነት ጸሊኦም ኣይኮኑን፣ ናጽነት ጸሊኦም ኣይኮኑን። ተጀሚሩ እኮ። ደሓር ግን ራሕሪሕካያ በብድጥዕመካ ከኣ ከይዱ። እዚ ካብ ኮነ ንሕና እንታይ እዮም እዚኦም ሕጂ፣ እዚኦም ዘይዕዉታት ላንጋ ላንጋ ግን ከምዛ ዝበልኩኹም እዮም። ጥራይ ክሹፍን ጫማን ክገዝኡ ዕድሚኦም ሙሉእ ኣብ ሲነማ ክውደቡ፣ ካብኣ ውጽእ ምስ በሉ ከኣ ረስዕዋ። ንሕና ካብዛ ላይፍ ንዛረብ ውጽእ ምስ በልና ከኣ የለና፣ ኣይንዝክራን ኢና። 20 ሰነ ትመጽእ፣ 20 ሰነ ድሕሪኣ ከኣ ዝዝክር የለን። ስለዚ እንታይ ኢና ንሕና? ላንጋ ላንጋ። ክንደይ ካብ 100? 80 ካብ 100። ስኽፍ ከይብለኩም። እንታይ እዚ ሄኖግ ንሕና ንሕግዝ ኢና፣ እቶም ትሕግዙ ነብስኹም ኣይኮንኩን፣ ንዖም ኣይኮንኩን ትንክፍ ኣነ። ነቶም ዘይንሕግዝ ዘለና ጥራይ፣ ነቶም ዘየለና ኣብ ኩሉ ጥራይ ኣብ ምግዓርን ኣብ ምጽሓፍን ኣብ ሕሜታን ወረን ጥራይ ንውዕል። ክንገብር ብኣፍና ንምድር፣ ኣብ ቁም ነገር ግን ደየለና። ኣይንሃገር ኣይንነብስኻ፣ ስቕ ኢልካ ጥራይ ኣብ ሕሜታን ወረን ኣብ ኮሜንት ትውዕል። ሃገር ከምኡ ድዩ ደድልያ? ሰማእታት ከምኡ ድዩ ደድልዮም? ኣይኮነን። ሰብ ተሰዲዱ እውን እኮ ናቱ ትርጉም ኣለዎ። መሰደዲ እኮ ዕላማታቱ ክፈልጥ ኣለዎ። ዕላማ ዘይብሉ ስደት እኮ ትርጉም የብሉ። ብሒቕ ክትልንቅጥ ኣይኮንካን እኮ ትመጽእ። ድልንቀጥ እንተሎ ተለንቂጥካ ገንዘብ ክትክፈል ኣለካ። ገንዘብ ተኸፊልካ ከዓ ነዚአን ገንዘብ ኣኪብካ ከዓ ሓደ ነገር ክገብር እየ ክትብል ኣለካ። ወይ ብትደለኻዮ ዓዲ ወይ ብዓድኻ። እምበር ተሰዲደ ኢልካ እኮ ኮንካ ስቕ ኢልካ ናይ ስደት ትርጉም ተሰዲድና ሎሚ ንበልዕ፣ ጽባሕ ንበልዕ፣ ድሕሪ ጽባሕ ንበልዕ ኣይኮነን። ካብ ዘይዕዉታት ካብ ንኸውን ግን እስኪ ዕዉታት ንኹን እስኪ፣ ኢሂን ምሂን ንበል እስኪ። ዕዉታት እንታይ እዮም ገይሮም? ንኹሉ ሽግር ሓሊፎም እዮም ናጽነት ኣምጺኦም ንብል ኣለና። ሕጂ ንኣብነት ክጥዕመና እዩ፣ ኣነ ንዓይ ክጥዕመኒ እየ ከምኡ ትገብሮ ኣነ። ከተኣሳስሮ እንተደልየ ነዞም ሰለስተ ነገራት እዚኦም ብታሪኽ ህዝባዊ ግንባር እዩ ኣነ ደተኣሳስሮ። እስኪ ምስዞም ዕዉታት ንኹን። ምስዞም 61 ተበጊሶም 91 ናጽነት ደምጹ እስኪ ንተሓወስ እስኪ። ኣብቲ ሓሳብ ናቶም እስኪ ንእቶ። ጥሜት፣ ዕርቃን፣ ስንክልና፣ መስዋእቲ ከፊሎም። ክንደይ ዓመት? 30 ዓመት። ሰማይ ዝሃገርኩም ን30 ዓመት መዝገብ ናይ ስውኡን ክብሪ ናይ ስውኡን ዓቂቡ ዝኣቱ ውድብ እንተሎ ውድብ ህዝባዊ ግንባር ጥራይ ኣብ ዓለም ንመጀመርያ ግዜ። ጣልያን ክወሩ ከይዶም ሰማእታቶም ኣበይ ከም ዝወድቁ ይፈልጡን እዮም። እንግሊዝ ክወሩ ከይዶም ሰማእታቶም ኣበይ ከም ዝወድቁ ይፈልጡን እዮም። ኣሜሪካ ከምኡ ኮይኖም፣ ፈረንሳ ናብኡ ከምኡ ኮይኖም፣ ዋላ ሓደ ዝፈልጥ የለን። እንድሕር እቲ ታሪኾም ግንጽል ኣቢልካዮ፣ ብሩር ከምጽእ፣ ወርቂ ከምጽእ ከይዱ፣ ኣባሓጎይ ቀደም ሞይቱ ገለ መለ እዚ ጥራይ። ዓባዩ ግን ተኾርምያ ኣላ፣ ዝፈልጣ የለን። ወዲ ኣበይ ወዲቑ ይትፈልጥን እያ። እንድዒ ንኣፍሪቃ ምስ ከደ እያ ትበሃል። ጥብ ዝበለት ደምን ሓንቲ ዓጽሚ ዝተረፍተተትን ግን ዝወደቐላ ግን ውድብ ህዝባዊ ግንባር ንስድራ ሰማእታት ኣረኪቡ። ንስድራ ሰማእታት ኣረኪቡ፣ ንህዝቢ ነጊሩ፣ ንኹሉ ኸኣ ከከም ዓቕሙ ኸኣ ይሕግዞም ኣሎ። እዚኦም ነዚ ኩሉ ዝኸፊሎም ድሕሪ 30 ዓመት ናጽነት ክመጽእ ኣማዕድዮም እዮም ብርሃን ዝበጽሑ ነይሮም። ነታ ብርሃን ንኽበጽሕዋ ግን ዘይከፈልዎ ነገር የለን። ነታ መስዋእቲ ጥራይ ኢና ንርኢ ንሕና። ስንክልና ኣሎ፣ ዓይኒ ከለዎም ዓይኒ ዘይብሎም፣ እግሪ ከለዎም እግሪ ዘይብሎም ዝነበሮም ኩሎም እዚ ካብኡ ዝኸፍእ ኣሎ ካብ ሞት። ካብ መስዋእቲ ንላዕሊ ስንክልና ኣሎ። ብሰብ ዝበልዑ፣ ብሰብ ዝሸኑ፣ ብሰብ ዝሰትዩ፣ ብሰብ ተመሪሖም፣ ብሰብ ሓፍ ኣቢሎም ዝሸኑ እዚኦም ከለዉ እዮም እኮ። እዚኦም እንድሕር ከምዚ ኮይኖም እዚኦም እዚ ስንክልና እዚ ንምንታይ እዩ? ነታ ማዕድዮም ዝርእይዋ ዝነበሩ ብርሃን እዩ። ነዛ ብርሃን እዚኣ ንኽበጽሕዋ ግን እንዳሰሓቑ ኣይኮኑን ከይዶም። ነዚ መስዋእትን ነዚ ስንክልና እዚ እንዳኸፈሉ እዮም ከይዶም። ኣብ ቅድሚኡ ዘሎ ኸዓ ዕርቃን ኣሎ፣ ጥሜት ኣሎ። ነዚ ኩሉ እዚ ዝኸፈለ ነታ ብርሃን ናጽነት ግን ከይበጽሕዋ ኣይተቐመጡን። መስዋእቲ ንድሕሪት ኣይመለሶምን። ድሕሪ መስዋእቲ ካልእ ኣሎ፣ ድሕሪ ስንክልና ካልእ ኣሎ። ነታ ዝተለምዋ ትልሚ ግን ኣብ ዓወት ከብጽሕዋ መሰረታዊ ዕላማታት ነይርዎም። ንዕላማታቶም ከኣ ብዓወት ዛዚሞማ ማለት እዩ። ንኹሉ እናኸፈሉ ማለት እዩ። ንሕና ከኣ ንስድራ ሰማእታት ኢልና ክንዛረብ እንድሕር ኮይና ኩሉ ኣብ ኤርትራ ይኹን ኣብዚ ዘለና ማለት እዩ ንስድራ ሰማእታት ክንሕግዝ ግቡእናን ሓላፍነትናን። ሓላፍነትና እንድሕር ኮይኑ እንታይ እዩ? ኣነስ ዘይብለይ ኮይነ እምበር ምሓገዝኩ። ተበግሶ ስለ ዘይብልካ እምበር ዘይብሉ ሰብ የለን ኣብ ዲያስፖራ። ዘይብሉ ስልዲ የለን ኣብ ዲያስፖራ። ተበግሶ ስለ ዘየለ፣ ዕላማ እውን ስለ ዘየለ እምበር ዘይብሉ የለን። ብዙሕ እኳ እንተዘይኮነ 10 ቅርሺ ኣብ ወርሒ ዝስእን ሰብ የለን። 10 ቅርሺ ኣብ ካፈ ከይዱ ሰትያ ንሓንቲ መዓልቲ። ነዚኣ ይስእን እየ ዝብል ኣይኮን፣ ግን ተበግሶ የለን። እቲ ውዳቤታት ናትና ልሕሉሕ ድኹም እዩ። ጥፉሽ ምህሙን እዩ ኮይኑ ዘሎ። ተበግሶ ስለ ዘየለ። ብኣፍና ኩሉ ግዜ ክንገብር ንደሊ ኢና፣ ኩሉ ግዜ ክንሕግዝ ንደሊ ኢና። ኣብ ተግባራዊ እንተመጺኻ ሕጂ ኣብዚ ሶሻል ሜድያ ዘለና ኩላህና ተኣኪብና ንስኻ መን ኢኻ፣ እንታይ ኢኻ፣ ኣበይ ውዳቤ ኢኻ፣ እንታይ ኢኻ ተትብሎ የለን ጠቕላላ። ከሰክፈኩም የብሉ። ክንህሉ እዩ ዘለና እምበር ንምንታይ ሄኖክ ከም ዝብለና ኣይትበሉ። ሓደ ብሓደ ኩላህና ንፋለጥ ኢና ኣብ ሶሻል ሜድያ። ሓደ ብሓደ ንፋለጥ ኢና። ኣብ ገዛኻ ኮንካ ግሪን ባለ ተኸዲንካ ምግዓርን ምጽሓፍን ምምዳርን እሱ ይኮነን እቲ ሃገራውነት። ሃገር ትደልየካ ብዙሕ ነገር እያ ንዓኻ። ብህይወት ተበገስ ክትብለካ ተኾይና እውን ደልያ ክትረኽበካ ኣለዎ፣ ውዱብ ክትከውን ኣለካ። ንዓኻ ዝፈልጠካ ኣባል ሓላፊ ክህልወካ ኣለዎ። ኣድራሻኻ ፍሉጥ ክኸውን ኣለዎ። ውዳቤኻ ንጹርን ጽፉፍን ክኸውን ኣለዎ። ተበገስ እንድሕር ኢላትካ፣ ኣነ ንኤርትራ ድሌተይ ክኸፍለላ እየ እንድሕር ኮንካ፣ ኣበይ ኮንካ? በየናይ ውዳበ? ናይ መን ውድብ ኢኻ? ናይ መን ኣባል ኢኻ? የለና። ዘሰክፈኩም ነገር ኣሎ ድዩ? ሕራይ ከምቲ ዝደለናዮ ኣይረኸብናን፣ ውድብቲ ኣካል፣ ጠርነፍቲ ኣካል ክንብል ንኽእል ኢና፣ ግን ባዕልና ኢና ክንብገስ ዘለና። ውዳበ ኣካል፣ ጠርናፊ ኣካል ንንእሽተይ ጥራይ። ንዓቢ ሰብ ባዕሉ ክውደብ ኣለዎ። ንዓቢ ሰብ ባዕሉ ክመሓደር ኣለዎ። ንዓቢ ሰብ ንጽቡቕ ነገር ኣይጠፍኦን እዩ። ኤምባሲታት ኣሎ፣ ኤምባሲታት ጓሶት እዮም። ኣብ ጓሶትና ከይድና ኸዓ ክንእከብ ኣለና። ኣለና ክንብል ኣለና። እዚ ጎዲልና፣ እዚ ኸዓ ንደሊ ኣለና ክንብል ኣለና። ኣብ ገገዛና ኣይኮንናን ኮይና ክሊ ንስቕ ኢልና ንሓሚ። ፍረ ጻማኻ ክትረክብ እንድሕር ኮንካ ጸዓር። ፍረ ጻማኻ እንድሕር ክትሓፍስ ኮንካ ጸዓር፣ ረሃጽ። ከይተሓለልካ ጉየ። ኣብ መጨረሻ ትደለኻዮ ክትረክብ ኢኻ። ካበይ ተበጊስና? ካብቶም ዕዉታት። ዕዉት ንኽትከውን ግን ክትጎይ ኣለካ፣ ተስፋ ክትቆርጽ ኣይብልካ። ኣብ መንጎ ከምዚ ኢላትኒ፣ ኮምሻ ኣደይ ሓንኲልኒ፣ ከምዚ እንዲልኒ፣ ከምዚ እንዲልኒ ኣይኮነን ትሕቶ። ስለዚ ነዚ እንድሕር ንፈልጥ ኮይና፣ ንሕና ኣበይ ኣለና እንድሕር ኢልና ኣብ ላንጋ ላንጋ ኣለና። ስለምንታይ ኢና ግን ላንጋ ላንጋ ንኸውን እስኪ? ስለምንታይ ኢና ላንጋ ላንጋ ኮይና? ስለምንታይ ዕዉታት ዘይንኸውን? ስለምንታይ ንመገዲ ዓወት ዘይንረኽቦ? ስለምንታይ ኣኣብ ዘለና ዓዲ በብሰለስተ፣ ዋላ ኣዋልድና ኣወዳትና እስኪ በብሰለስተ ሰብ ንኹን እስኪ? ነቶም ደየለና እየ ዝብል ዘለኹ። እቶም ዘለኹም ዝስከፈኩም ነገር ከይመስለኩም። እቶም 20 ካብ 100፣ እቶም 30 ካብ 100 ኣለናልካ ሃገረይ ዝብሉ ኣለዉ። ሕቡናት፣ ኣዝዮም ብሕልንኦም ኩሩዓት፣ ተበግሶኦም ጽፉፍ፣ ጉዕዞኦም ጽፉፍ፣ ኣበርክቶኦም ዓቢ ኣብ ሃገር ኣለዉ። እዞም ዝብለኩም ዘለኹ 30 ካብ 100 ጥራይ እዮም። እቲ 80 ካብ 100 ግን ኣብ መጽብዓ ጥራይ እዩ። ኣብ መጽብዓን ኣብዛ ንብለኩም ዘለኹም ናይ ሕንቅል ሕንቅሊተይ ምንባር ማለት እዩ። ስለዚ እዚ ካብ ኮነ ንሕና ግን እንታይ ክንገብር ኣለና? እንታይ ክንሰርሕ ኣለና? ጥራሕ ደይኮና ነቲ ንሰርሖ መጀመርያ ትልሚ ክንገብረሉ ኣለና። ትልምታት ዘይብሉ ዋላ ሓረስታይ ተሊሙ እዩ ዝሓርስ ዓቐን። ምኽንያቱ ኣብ መንጎ ማይ ይመጾ፣ ኣብ መንጎ ንብረት ይስበሮ ወይ ብዕራይ ይደኽሞ፣ ክትልም ከሎ ቅድም ናቱ ውጥን ኣላቶ። ክንደይ እያ ትኣክል፣ ነዚኣ ምስ ወዳእኹ ከምዚ ክገብር እየ ኢሉ ትልሚ ኣለዎ። እዚ ሕጂ እንታይ እዩ? ሓደ ዕላማታት ናቱ፣ መሰረት ናቱ ንምፍላጥ ናቱ ማለት እዩ። እዚ ዋላ እቲ ሓረስታይ ገዛ ርእሱ ትልሚ ዘይብሉ ኣይጓዓዝን። ትልምታትና ግን እንታይ እዩ? ተበግሶ ክህሉ ኣለዎ። ኣበይ ኮንካ ምስ ንውደብ ወይ ከዓ ሓፍ ምስ ንብል። ኣብ ገዛ ደቂስካ ዝሕለምን ዝስራሕን የለን። ተበገስ ምስ ክስቶ ዓርከይ፣ ምስ ክስቶ መሓዛ ኢልካ ኣብ ሓደ ንጠርነፍ። እዛ ዝብለኩም ኣብ ወርሒ 10 ቅርሺ ዘይክእል ኣሎ እንተኢሉ ግን ኣነ ኣሎ ኣይብልን እየን። ዘይምህላው ጥራይ ወይ ዘይምግዳስ ጥራይ እዩ። ወይ ከዓ ኣብ ሕንቅል ሕንቅሊተይ ምንባር ስኢልካ ሓሸውየ ማለት እዩ። ኮትኩ መጻኹ በጻሕኹ፣ ኮትኩ መጻኹ ተዛረብኩ ብዛዕባ ህግደፍ ባንዴራ ምውራድ፣ ናይ ሰማእታት ድምፂ ምውራድ፣ ናይ ገለመለ፣ እዚ ኣኻሊ ይኮነን ንህዝቢ ኤርትራ፣ እሱ ይኮነን ዝግብኦ። ንሕና ንብል ዘለና ሃገራውያን ንኹን። ሃገራውያን ክንከውን እንተኮይና ኣብ ፌስቡክ ናይ ሰማእታት ጽሑፍ ስለ ዘውረድና፣ ሙዚቃ ስለ ዘውረድና፣ ከምዚ ንግበር ደቂ ኤረይ፣ ከምዚ ንግበር ደቂ ኤረይ፣ ከምዚ ንግበር ደቂ ኤረይ፣ ከምዚ ንግበር ደቂ ህግደፍ ብምንታይ? መን ኢኻ እስኻ ቅድም? ኣበይ ኣለኻ? ኣበይ ኣለኺ? ነዚ ፈትሹ ዘይፈልጥ ሰብ ነፍሱ ዘይፈልጥ ሰብ ጥራይ እዩ። ንነፍስኻ እንድሕር ተሽካዕ ኮንካ እኮ ወላ ሓንቲ ንሰብ እውን ኣይትጠቅምን ኢኻ። ኣነ ነፍሰይ የደታላ ዘለኹ። እንድሕር ኣነ ኣብ ዝኾነ ይኹን ኩርናዕ የለኹ ኮይነ፣ ኣብ ዝኾነ ይኹን ኣበርክቶ እንድሕር ዘየለኹ ኮይነ የለኹን። ስለ ዝጸሓፍኩ፣ ስለ ዝወደስኩ ግን እንታይ እሞ ትርጉም? እንታይ ኣነ ክረክብ እስከ ሕጂ ንገሩኒ። ዝረኽቦ ነገር እንተሎ ኣነ ወዲ ስውኤ፣ ኣነ ጓል ስውኤ ክትብል እንድሕር ንኽእል ኮይና ኩላህና፣ ዋላ ንሳቶም ከማን ኣከባብራ ናይ ስዋኣት ኣሎ። ደቂ ስዋ ስዋ ተኣልዩ ከም ዘለዉ ትፈልጡ ዶ? ደቂ ስዋ ስዋ ተኣልዩ። ኣይግረምኩም ዶ? ንሕና ክንዲ ንሕግዞም ንዖምሲ እሶም ብሕልናኻ ስድራ ሰማእታት ኣልዩ ደቂ ስዋኣት ከ ንስድሮም ኮይኖም ካልእ ስድራ ሰማእታት ኣልዩ። ተበግሶ እዩ። ተወፋይነት ዕላማኻ እዩ። መሰረታዊ ዕላማታቶም ስለ ዝፈልጡ እዮም። ኣማጻጽኣ ሃገር ፈልጡ፣ ስድራ ቤቶም ኣበይ ከም ዝሓለፉ ስለ ዝፈልጡ ከዓ ስድራ ቤቶም ከዓ እንታይ ከም ዝገብሩ ትርእይዎም። ደቂ ሰማእታት ንሰማእታት ኣልዩ። ኣሽሓት ኣለዉ። ደቂ ሰማእታት ንሰማእታት ኣልዩ። ስለዚ ሕጂ ንሕና እንታይ ንግበር? ንበገስ፣ ሓፍ ንበል እስኪ። ሓንቲ ስድራ ቤት እስኪ ንበላ፣ ሓንቲ ስድራ ቤት ሓሙሽተ ደቂ ዘለዎ፣ ኣርባዕተ ደቂ እስኪ ንደቂ እስኪ ሕጂ ኣኼባ ግበረሎም፣ ምሸት ምሸት ንድራር። ሓሙስ ሓሙስ ዲ ዓርቢ ዓርቢ እስኪ ንድራር ውሰዶም። መን 100 የጥፍኣሎም ይኸውን? እታ 100 ናይ ሎሚ 100 ዝነበረት ክንደቁ ነብሲ ወከፍና እስኪ እዚኣ ንግበር ኢሉ ኸዓ ሓንቲ ካሳ እስኪ ግበረሎም። ካብኣ 5 ቅርሺ 10 ቅርሺ ክእቱ ምስ ደቁ። ሓንቲ ስድራ 50 ቅርሺ ንወርሒ ተዋህልል ወይ 10 ቅርሺ ተዋህልል፣ በብ5 ቅርሺ ተበግሶ እንተሎ። ስለዚ ንሕና ኩሉ ግዜ እንታይ ኢና ክንገብር ዘለና? ተበግሶ ክህሉ ኣለዎ። ተበግሶና እንታይ እዩ? ንጹር ክኸውን ኣለዎ። ዕላማታትና ንጹር ክኸውን ኣለዎ። ራእይና ንጹር ክኸውን ኣለዎ። ብኣፍካ ምግዓር፣ ምሽቃጥ ብህዝቢ ኤርትራ፣ ንህውታት ስቕ ኢልካ ሕንቅል ሕንቅሊተይ ኣብ ገዛ ተዓጺኻ፣ ትርጉም ሰማእታትካ ዘይትፈልጥ፣ ብኣፍካ ንሰማእታት ክትብል ኣበርክቶ ዘይብልካ እንድሕር ኮንካ ንሃገርን ንህዝብን ትርጉም ዘለዎ እውን ኣይኮነን እቲ መንነት ናትካ። ትርጉም ዘለዎ ኣይኮነን። ንሕና ትርጉም ዘለዎ ክኸውን እንድሕር ኮይኑ ንሕና እንታይ ክንገብር ኣለና? ኩሉ ግዜ ንጹር ራእይ ክህልወና ኣሎ። ራእይና ኸ እንታይ እዩ? ራእይና ሃገር ክኸውን ኣሎ። ሃገር እንታይ ተኸፊልዋ ክንፈልጥ ኣለና። ሞባእ ዝተኸፍላ ሃገር ኩሉ ግዜ ኸ ክቡር ምዃኑ ክንፈልጥ ኣለና። ንታቦት እዮም፣ ታቦት እዮም ሰማእታትና። ታቦት ዘይድፈር እዩ። ስለዚ ታቦት ሰማእታትና ኸ ንሕና እንታይ ክንገብር ኣለና? ሞባእ ኢና ክንከፍል ዘለና። ሞባእ ክንከፍል እንድሕር ኮይና ኸ ኩሉ ግዜ ንፁር ዕላማ ክህልወና ኣሎ፣ ተበግሶ ከዓ ክህልወና ኣሎ። ተበጊስና ዲና? የለናን። 80 ካብ 100 የለናን። ኣብ ምንታይ ኣለና? ኣብ ላንጋ ላንጋ። ክንሕግዝ ንደሊ ኢና፣ ኣብ ሓገዝ የለና። ክንገብር ንደሊ ኢና፣ ኣብ ምግባር የለና። ክንሃንፅ ንደሊ፣ ኣብ ምህናፅ የለና። ክነልምዕ ንደሊ፣ ኣብ ምልምዓት የለና። ከሰክፈኩም ነገር የብሉን። እዚ ግን ከምኡ ኢልና ዲና ክንነብር? ኣይኮንናን። ሓደ ግዜ ሸተት ኢልካ ወዲቕካ ብኡ ዲኻ ትኸይድ? ሓደ እምኒ እንድሕር ኣብ ቅድሚኻ ዓንቂፍካ ነቲ እምኒ ኣለዮ፣ ካልኣይ ግዜ ከይዕንቅፈካ። ዳግማይ እንዳኸድካ እንድሕር ተዓንቂፍካ ግን እቲ እምኒ ኣይኮነን በደለኛ፣ ንስኻ ኢኻ በደለኛ። ምኽንያቱ ርኢኻ ስለ ዘይለዓልካዮ ወይ ርኢኻ ኣበይ ከም ዘሎ ኣላጊስካ ስለ ዘይሓለፍካ ንስኻ ኢኻ በደለኛ፣ እቲ እምኒ ኣይኮነን። ወይ እቲ ኣብ ፅርግያ ኣብ እምኒ ዝገበረልካ ሰብ ኣይኮነን። ኣብ ሓደ ፅርግያ ሰብ እንድሕር ገይርልካ እናኸድካ ከለኻ ተዓንቂፍካ ሓደ ግዜ ክዕንቅፈካ ኣለዎ። ዳግማይ ከይድካ እንድሕር ዓንቂፍካ ግን ንስኻ ኢኻ በደለኛ፣ እቲ ካልኣይ ዝገበረ ሰብ ኣይኮነን፣ ወይ እቲ ቅድም ዝገበራ ነታ እምኒ ኣይኮነን። ንስኻ ከተኣልያ ኣለካ ኣብ መጀመርያ። ስለዚ ሕጂ ጌጋታትና ኣሪምና ኩሉ ግዜ ንስድራ ሰማእታትና ተበግሶ ክህልዎ ዕዉታት ሰባት ክንከውን ኣለና። ዕዉታት ሰባት ክንከውን እንድሕር ኮይና ግን ኩሉ ግዜ ሓድነትና ተሪር ክኸውን ኣለዎ፣ ዕላማታትና ከዓ ንፁር ክኸውን ኣለዎ። ነዚ ህዝቢ እዚ ትሰግደሉ እምበር ኣይትሽቅጠሉን ኢኻ። ንህዝቢ ኤርትራ ትሰግደሉ እምበር ኣይትሽቅጠሉን ኢኻ። ንህዝቢ ኤርትራ ትሕበነሉ እምበር ኣይትጉህየሉን ኢኻ። ከም ኣብ ዓለም ህዝብታት ኣለዉ፣ ኣነ ከም ህዝቢ ኤርትራ ኣሎ እንተኢሉኒ ሰብ ናቱ እዩ እምበር ናተይ ኣነ ድወዳደር ምስ ህዝበይ ደሎ ኣይመስለንን። ብርግፅ እየ፣ ወላ ኣነ ፃዕዳ ዛረበኒ፣ ብጫ ዛረበኒ፣ ቀይሕ ዛረበኒ፣ ከም ህዝበይ ኣነ ኣሎ ዘሎ ኣብ ዓለም ኣይመስለንን። ህዝበይ ንመስዋእቲ ንሃገርን ህዝብን ድቀዳደም ህዝቢ ኣለኒ። ንፍቕሪ፣ ንሓድነት፣ ንሰላም፣ ንምትሕግጋዝ ዝጎይ ህዝቢ ኣለኒ። ስለዚ ካልእ ህዝቢ ሪኤ ግን ኣይረኣኹን ኣነ። ናቶም ህልዎም ኸውን ተደልዮም ዓባቕ በልዎ፣ ተደልዮም መሽላጥ በልዎ፣ ናቶም ህልዎም። ከም ናተይ ግን ኣነ ደሎ ኣይመስለኒ። ደሎ ስለ ዘይመስለኒ ኣነ ከዓ ንህላወ ናተይ ኩሉ ግዜ ብምንታይ እየ ደኽብሮ? ብክብርታት ናይ ህዝበይ እየ ድዕቅቦ ኣነ። ንህዝበይ ኣይሽቅጠሉን እየ ኣነ። ንህዝበይ ይሰግደሉ እምበር ኣይሽቅጠሉን እየ። ንህዝበይ የኽብሮ እምበር ኣይሕስሮን እየ ኣነ። ምኽንያቱ ህላወይ ስለ ዝኾነ ህዝቢ። ስለዚ ኣካል ህዝቢ ካብ ኮንኩ ንህዝበይ እየ ከኽብር ዘለኒ። ህዝበይ ጸላም ዓይነይ ምዃኑ ክፈልጥ ኣለኒ። ህዝበይ ጸላም ዓይነይ ምዃኑ ክፈልጥ ኣለኒ። እንተዘይኮነ ሓለፈ ተረፈ ኣንጭዋ ተዓንቀፈት ድሙ ተዓንቀፈት ዝበሃል ነገር ግን ኣይሰርሕን እዩ ነዚ ህዝቢ እዚ። ኣይነታልሎ። ሰማእታትና ኣይንቆሽሾም። ስድራ ሰማእታትና ክንኣልዮም ድሕር ኮይና ተበግሶ ክህሉ ዳ ኣለዎ እምበር ኣብ ኢንተርነት ኮፍ ኢልካ ስለ ዝገዓርካ ስለ ዝፀሓፍካ ሙዚቃ ናይ ሰማእታት ወይ ከዓ ባንዴራ ስለ ዘውረድካ ኣይኮኑን ዝደልዩ ሰማእታትናን ስድራ ሰማእታትናን። ዓወት ንሓፋሽ ትርጉም ኣለዎ። ሓይኽዎ፣ ኣቋሲዎ። ደርፊ ኣይኮነን፣ ሕንቅል ሕንቅሊጣ ኣይኮን፣ ግጥሚ ጥራሕ ኣይኮነን። ትርጉም ኣለዎ። ሓፋሽ ክዕወት እንተኮይኑ እንታይ እዩ? ንምንታይ እዩ ዓወት ንሓፋሽ ዝብል? ብድሕረይሲ ህዝበይ ይተዓወት፣ ህዝበይ ከዓ ኣብቲ ደለዮ ብልፅግና ይብፃሕ እዩ፣ ትርጉም የብሉ። እቲ መስዋእቲ ከምኡ እዩ። ኣየናይ ህዝቢ? ኩሉ ህዝቢ ኤርትራ ብዘይ ኣፈላላይ ብሓባር። ምሽ ከምዚ ሕጂ ስቕ ኢልካ ናይ ፍልስፍና ኣምፂኦሞ ዘለዉ በውራጃን ብዓድን ብዓድን ስቕ ኢልካ ድልድልን ዘየድልን ብዕሱብነትን ኮለል ዝብሉ ዘለዉ ከምኡ ኣይኮነን። ከምኡ ኣይኮነን። ንሳቶም ዓወት ንሓፋሽ እንድሕር ኮይኖም እቲ ሓፋሽ ናይ መን? ሓፋሽ ናይ ኤርትራ ደኣ እምበር ሓፋሽ ናይ ኣውራጃ ኣይኮነን። ሓፋሽ ናይ ዝኾነ ይኹን ኣይኮነን። ሓፋሽ ናይ መን? ሓፋሽ ህዝቢ ኤርትራ እዩ። ሓፋሽ ህዝቢ ኤርትራ ከዓ ብዘይ ኣፈላላይ ማዕረ ከም ስና ኣድጊ ጸሊም ዓይኖምና ማለት እዩ። ነዞም ጸሊም ከም ዓይንና እንድሕር ኮይኖም ከዓ ንሕና እንታይ ክንገብር ኣለና? ኩሉ ግዜ ሓድነትና ክተርር ኣለዎ። ተበግሶና ከዓ ንጹር ክኸውን ኣለዎ። ተበግሶ ተዘየለ እቶም ትጉዕሩ፣ እቶም ትግዕራ፣ እቶም ንግዕር ብድሕሪ ኮምፒውተር ኮይና ስእሊ ምውራድ፣ ምፅሓፍ፣ ቪድዮ ምቅንባር፣ ስምካ ናትካ ምፅሓፍ፣ ገለ ምግባር፣ ኣነ ወዲ ክስተ፣ ኣነ ጓል ክስተ ኢልካ ግጥሚ ፅሒፍካ ኣብዚ ሶሻል ሚድያ እዚ ይኮኑ ሰማእታትና ድደልዩ። እዚ ንውልቅና ንጥቀመሉ ተዘይኮይኑ እምበር ሓቀኛ ክንከውን እንድሕር ኮይና መበገሲ ካብ ነብስና ንበገስ። ተበግሶ ካብ ነብስኻ ኢኻ ክትብገስ። ኣነ ነብሰይ ክሓታ ኣለኒ። ሕቶ ንነብሰይ ከቕርበላ ኣለኒ። ኣነ መን እየ ሄኖክ? ሄኖክ ኤርትራዊ እየ። ኤርትራዊ ክኸውን እንድሕር ኮይነስ እንታይ እንታይ ክራይቴርያ ከማልእ ኣለኒ? እንታይ ኣለና ኣብ ኤርትራ? ሄኖክ ብድሕሪ ኮምፒውተር ኮይነ እንድሕር ጥራሕ ድግዕር ኮይነ ኣነ ወዲ ህግደፊ፣ ኣነ ወዲ ክስተይ፣ ኣነ ወዲ ገለ፣ ኣነ ወዲ ገለ የለን። እቶም ላንጋ ላንጋ ከማን ስጋብ ከረን በፂሖም እዮም። ወረ ገሊኦም ኣንቆልቁሎም እዮም ስጋ ሓመልማሎ ድበፅሑ ኣለዉ። እንቆልቁል ኣቢልካ ንስሓ ስጋ ሓመልማሎ በፂሑ ካብ ሓመልማሎ እንድሕር ትምለሱ። በቲ ንደቡብ እንድሕር ከድካ ኸ ንዓላ ሕልፍ ኢሎሞ ገሊኦም ከዓ እንቆልቁል ኣብል እዮም። ካብኡ ከዓ ምለሱ። እዚኦም ላንጋ ላንጋ እዮም። ግን ንናፅነት ኤርትራ ደይደልዩ ኣይነበሩን። እጃሞም ከይበርከቱ ከዓ ፀሓይ በሪቓ። ንሕና ከዓ እጃምና ከይበርከትና ደቂ 20 ዝነበርና ደቂ 40 ክንከውን ኢና፣ ደቂ 40 ዝነበርና ደቂ 60 ክንከውን ኢና። ስለዚ ሕጂ ንሕና እንታይ ኢና? ላንጋ ላንጋ ኢና እሞ ላንጋ ላንጋ እንድሕር ንኸውን ኮይና ላንጋ ላንጋ ኣድልዮም ድዩ ሰማእታትና ግን ኣየድልዮም። ኣብቲ ክውን ነገር ኣብ ቁም ነገር ኣይንእከብን ኢና ዘለና። ኣብ ምብላዕ ኣብ ምስታይ ምስዕሳዕ ኣይኮነን ዝደልዩ ዘለዉ ሰማእታትና። ወይ ኣብ ኮምፒተር ኣቀናቢርካ ደርፍን ሙዚቃን ምስዳድን ወይ ከዓ በስማትካ ክትፍለጥ ምፅሓፍን ኣይኮነን ዝደልዩ ዘለዉ ሰማእታትና። ሰማእታትና በታ ዘላትና ቁሩብ ቁራቦ ንሕና እንታይ ንገብር ኣለና? ነታ ዘላ ሃገር ወይ ተወዲብና ሃገር ክንሃንፅ ኣለና። ኣብ ሃገር ሓደ ነገር ትካል ክንገብር ኣለና። ገንዘብ ኣለካ ንጁባ፣ ገንዘብ ኣለካ ንኡጋንዳ፣ እዚ እውን ሃገራውነት ኣይኮነን። ሰማይ ጠቀስ በላሶ ክትሰርሕ ኣብ ጁባ ተሓሪድካ ትተርፍ ወይ ገንዘብካ ፋሕፋሕ ኢሉ ትተርፍ። እንታይ ትርጉም ኣለዎ? ያነ ኣበይ እቲ ሃገራውነት? መንግስቲ እዚ ምስራሕ ከሊእና ኣይኮነን። መንግስቲ ምስራሕ ኣይኮነን ከሊእካ። እንታይ ዳ ብዙሕ ገንዘብ ደሊኻ ናይ ስርቂ ዘለዎ ዓዲ ኢኻ ክትከይድ ዘለኻ። ሕጊ ዘለዎ ዓዲ ትፈቱን ኢኻ። ኣብ መጨረሻ ገንዘብካ ክጠፍእ እዩ። ንስኻ ክትሕረድ ኢኻ እውን፣ ንስኻ ክትቅተል ኢኻ፣ ወይ ደቅኻ ደቂ ደቅኻ ክጠፍኦም፣ ወይ ከዓ እቲ ገንዘብ ደይናትካ ኮይኑ ክተርፍ። ሕጊ ዘይብሉ ዓዲ ገንዘብ ብዙሕ ኣለዎ። ኣብ መጨረሻ ግን እቲ ገንዘብ ክትበልዖ ድዩ ክበልዓካ ኣይተፈልጠን። እዞም ኩሎም ሃብታማት ኣብኡ ደውፍሩ ኣብ ኤርትራ እንተተውፍሩ ክንደይ ድኻታት ስራሕ ምረኸቡ። እዚ ሕጂ ሓደ ካብቲ ልምዓት እዩ። ሓደ ካብቲ ኣበርክቶ ንህዝብን እዩ። 3,000 እንድሕር ኣብ ወርሒ ትእቱ ኮንካ ኣብ ኤርትራ ክንደይ ስድራ ቤት ግን ትእዕል ኣለኻ? ክንደይ ስድራ ቤት ዕድል ከፊትካ ኣለኻ? ንኣብነት መዓት ፋብሪካታት እንዳ ማይ ኣሎ፣ እንዳ ፃባ ኣሎ፣ ኣብ በዓል ኣለቡ ብዙሕ ኣሎ፣ እንዳ ሳልሳ ኣሎ፣ ክንደይ ሰብ ሒዙ ኣሎ። ከምኡ ሓደ ሃብታም ከ ኢንቨስት እንተገይሩ ኣብ ኤርትራ ልክዕ ኤርትራዊ ኮይኑ ኣሎ ሰብ እዚ። ንምንታይ? ምክንያቱ እቲ 3 ሚልዮን ኣብ ወርሒ ዝረኽቦ ናይ ጁባ ወይ ናይ ኡጋንዳ 3,000 ዝረኽቦ ኣብ ናይ ኤርትራ ሰማይ ንምድሪ እዩ። ክንደይ ፅጉማት ይኣሉ ኣሎ ኣብቲ ስራሕ፣ ክንደይ ኣበርክቶ ገብር ኣሎ። ነዚ ኣበርክቶ ዝተገበረ ኤርትራዊ እየ እንተበለ ሓቁ እዩ። ኩሉ ገንዘብካ ንዋያ ሂብካ ኣነ ኤርትራዊ እየ እንተበልካ ኣብ ካልእ ገንዘብካ ፊርካ ግን እዚ ትርጉም ዘለዎ ኣይኮነን። ከምኡ ኸ እዩ ልክዕ ኣብ ሶሻል ሚድያ ንገብሮ ዘለና። ሓንቲ ነገር ክንዲዚኣ ኣበርክቶ ንጣብ ደይብልና ኣነ ወዲ ህግደፍን ጓል ህግደፍን እንዳበልካ ክትፅሕፍን ሙዚቃ ክተውርድን ፅሑፍ ክተውርድን ክትሓምን ክተውርን ምውዓል እሱ ኣይኮነን ኤርትራውነት ዝገብረካ። ገለ ከዓ ንላይክ ብዩቱብ ክትሸጡ ክትውሽጣ ክትውዕል ዘለኹም እዚ እውን ኣይኮነን። እዚ ዘለናዮ ዘመን ወይ ሸለ መፂኻ ንስኻ ንነፍስኻ ትነብረሉ ሰሪሕኻስ ዳግማይ መሽካ ኣብ ቀጠፍጠፍ ትኣቱ፣ ኣብ ስርቂ ትኣቱ፣ ኣብ ምጥፍፋእ ትኣቱ። ሙዚቃ ናይ ካልእ ኣምፂኻ ድረሃፅሩ ትሸይጥ ትሓድር፣ ሙሉእ ለይቲ ወሊዕኻ ትሓድር፣ ላይክ ክትኣርኻ እታ ሰብ ከዓ ከምዚ ኢላ ተዓኒዳ ትውዕል። እሶም ኣይኮኑን ሕጂ ዕኑዳት እቶም ዝከታተሉ እዮም። ኣብ ዩቱብ ኣሎ፣ ኣብ ዩቱብ ኣቲኻ ትከታተል። እንታይ ገደሰካ ካብ ላይፍ ዩቱብ ደምፅዎ ኮፍ ኢልካ ትርኢ ትሓድር። እቲ ህዝቢ ዕኑድ ሕጂ። ምክንያቱ ሓላው ፅሩሕ ሃመማስ እንተዘይቀተለ ሰቕሐ ይብልዎ ኣቦታትና። ንሓደ ነገር እንድሕር ውሒጥካ ሃመማ የቕሕረካ እዩ እንተዘይቀቲልካ። ንሕና ኸ ኩሉ ግዜ ነቲ ኔጌቲቭ ኔጌቲቭ ኣሊና ፖዚቲቭ እንተዘይኣቲና ጥራይ ብኣፍና ኣብ ኮምፒተር ግዒርና ኩሉ ግዜ ቁም ነገር ዘለዎ ኣይኮነን። ማስ ሜድያ መራኸቢ ብዙሃን እዩ። መራኸቢ ብዙሃን እንተተጠቒምናሉ ጥራይ ኢና ንጥቀመሉ እምበር ስቕ ኢልካ ንኣንነትን ንኣነን ኣነን ኢልካ ስምካ ክትዕቢ ለይትን ቀትርን ወይ ከዓ ገንዘብ ክትኣሪ ለይትን ቀትርን ምግዓር ንሰማእታት ኣይጠቅም፣ ንስድራ ሰማእታት ኣይጠቅም፣ ንሃገር ኣይጠቅም፣ ንህዝቢ ይጠቅም፣ ንህዝቢ ኣየኽብር። ኩሉ ኮንቶ ናይ ኮንትነት ኣብ ምትህልላኽ ኣሎ። ክስቶ ክወድቕ ኣሎ፣ ክስቶ ክትወድቕ ኣሎ፣ ክስቶ እንታይ ገይራትካ? ዓቕሙ ደበርክት ተኮይኑ ሰብ የበርክት። ዓቕሙ በርኪቱ ንሃገር ይጥቀም። ኣብ ምሕንኳል ደቂ ሰባት፣ ኣብ ምሕንኳል ገለ፣ ኣብ ገለ ስቕ ኢልካ ደየድሊ ሓደ ደይትምልስዎ ሕቶታት ትሓቱ፣ ደይትወፅዎ ዓዘቕቲ ትኣትዉ፣ ባዕልኹም ኣብ ፀልማት ትኣትዉ። ንምንታይ? ሰብ ክበሃል እንድሕር ኮይኑ ቅድም ነብሱ ክፈልጥ ኣለዎ። ኣነ ንነብሰይ እንድሕር ዘይፈልጥ ኮይነ ንኸባቢየይ ክፈልጥ ኣይክእልን እየ። ኣነ እጃመይ እንድሕር ዘይበርክት ኮይነ ንሰብ ከበርክት ከዓ ኣነ ዓቕሚ የብለይን ወይ ካልእ ሃገራዊ እብል ክብል ኣይክእልን እየ። ኣብዚኣ ብ10 ሰብ እንተተዛርበኩም ሓሬ ሓሬ ባዕለይ ተትድውለልኩም ሓንቲ እንኳን ሓንቲ በጀካ ካብቶም ላንጋ ላንጋ ካብ ዕዉታት ኣይምረኸብኩም። መሪፀ ባዕለይ ማለት እየ። ኣጋጣሚ ካብቶም ዝገብሩ ከይረክብ መሪፀ 10 ሰብ በብሓደ ተር ኣቢለ ኣበየናይ ኣለኻ እንተትብሎ ድምልሰለይ የለን። ላንጋ ላንጋ ኣይንኹን። ሕጂ እውን ደጊመ ደጋጊመ እጃምና ክንገብር እንድሕር ኮይና ንበገስ፣ ብቁሩብ ነገር ንበገስ። 10 ቅርሺ ንወርሒ፣ 5 ቅርሺ ንወርሒ፣ 10 ሰብ ተኮይና እስከ ሓሙሽተ ንጀምር። ተን ካፈ ንሰትየን ኣብ ሰሙን ሰሙን ከይድና ነዋህልለን እስከ ነዋህልለን። ኣዋሃሊልና ከዓ ንጠርነፍ። ሓንቲ ስድራ እስኪ ንሓዛ። እታ ስድራ ከዓ ከምዛ ዝብለኩም ዘለኹ ንሽኮረቡ እንተኾነ ከዓ ንሓግዝ ኣብ ልዕሊ ተን መንግስቲ ብሕጋዊ ደረጃ ኩን ዋላ እውን ንሕና ብሕልናና ድሕጊ እውን ክንሕግዝ ንኽእል ኢና። ኣካውንት እውን ኣለና። 93 91 እንድሕር ደይና ኣብ ኤርትራ እውን ክነበርክት ንኽእል ኢና። ናይ ሕልና ጉዳይ እዩ። ጥራይ ተበግሶ ግን የለን። ተበግሶ ብኣፍካ፣ ተበግሶ ብተግባርካ በበይኑ። ራእይ ብዕዮ እዩ። ስቕ ኢልካ ኣይኮነን ደቂስካ ኣነ ኤርትራዊ እየ፣ ኣነ ከምዚ እየ፣ ወዲ ህግደፍ እየ፣ ኣነ ባንዴራ ተኸዲነ፣ ኣነ ባንዴራ ከውርድ እየ፣ ኣነ ስለ ዝፀሓፍኩ ትግርኛ፣ ኣነ ስለ ዘውረድኩ ሙዚቃ ንሰማእታት ዝዝክር እሱ ኣይኮነን። ፅቡቕ እዩ። 70 ካብ 100 ጓሓፍ ኣለዎ ግን እዚ ንዓኻ ክመስል ንስኻ እንተዘይኮንካ፣ ንስኻ ክትመስል እንተዘይክኢልካ ኣይትመስልን ኢኻ። ኣነ ንዓኹም ክመስል ኣይደልን፣ ንዓይ ክመስል እየ ደሊ ንቕድም። ኣነ መን እየ ነብሰይ ምስ ፈለጥኳ፣ ኩሉ ግዜ ሽዑ ኣነ ኸዓ ናተይ ኣበርክቶ ኸዓ ንሰብ ከዓ ከምዚ ኣለና እሞ ከምዚ ንግበር ክብል ኣለኒ። ኣነ ኣብ ኩሉ ዓለም ዘየለኹ ግን ንዓይ ኣይከውን፣ ንሃገር ኣይከውን፣ ንስድራ ቤት ኣይከውን። ኩሉ ግዜ ኣነ እንታይ ጥፉሽ ምህሙን እየ። ስለዚ እዚ ሓንጎሎም ብኮምፒውተር ዝተበላሸወ ሰባት ኣለውና ብዙሓት። ኣንነት ዝደልዩ፣ ሽሞም ክዕብዩ ዝደልዩ፣ ገንዘብ ናይ ካልእ ክኣርዩ፣ ብላይክ ክኣርዩ ዝሓድሩ ዝደልዩ፣ እዚ ሃገራውነት ኣይኮነን። ስለዚ ሰማእታትና ብግብሪ ክድበሱ እንድሕር ኮይኖም፣ ኩሉ ግዜ ሰማእታትና ብግብሪ ከዓ ንበገስ፣ ብግብሪ ንበገስ። ዋላ ካብዛ ዓመት እዚኣ እስኪ፣ እዛ 2018 ናይ ዓወት፣ ናይ ብርሃን፣ ናይ ብልጽግና ሃገር ኤርትራ እያ። እስኪ ካብዚኣ ንበገስ። ኣንስቲ እንተኾንክን እስኪ ብዕቁብ ተበገሳ፣ ብ10 ሰብ፣ ብሓሙሽተ ሰብ ተበገሳ። ኣብ ደደለኹኖ። ኣሰብኡት እንተኾይና እስኪ ከምኡ ንግበር፣ ከም ዕቁብ እስኪ ንግበሮ፣ ናይ ሻሂ። ከምዚ ሻሂ ከይድና በረኻ ንበልዕ እስኪ ንሓድ። እታ ናይ ሓንቲ ወርሒ ሻሂ ትሕለፍ እስኪ ነቐምጠን እስኪ። ካልኣይቲ ወርሒ ትመጽእ ዘላ ሕራይ ንራኸብ ንብላዕ እስኪ። እታ ትመጽእ ዘለኻ እስኪ ነቐምጠን እዚኣ። ኣቐሚጥና ክንደይ ጽጉማት ከም ዝኣልያ ግን ክንፈልጥ ኣለና። ተበግሶ ግን የለን። ክንብገስ ግን ኣለና። መን ሕዘና ኣብ ኢድና እንድገለ። ስለዚ ኩላህና ከምዚ ንግበር፣ ብፍላይ እቶም ኣብ ዲያስፖራ ዘለና ከምዚ እንተገበርና፣ ነቶም ኣብቲ ግንባር ኣለኹልካ ሃገረይ ኢሎም ጽድሕ ዝብሉ ዘለዉ ንዖም ሞራላዊ ደገፍ ይኾኑ። ድራር ተጋደልቲ ኢልና ሓንቲ መዓልቲ ኣዋፂና ኣይንፈልጥን። ከይድና ካብዚ ብዕርፍቲ ተኣኪብና ከማን ንተጋደልቲ ሓደ ብዕራይ ሓዲድናሎም ኣይንፈልጥን። ኣሕዋትና እዮም። ኣብቲ ግንባር ጽድሕ ኢሎም ሓድሩ ሓንቲ መዓልቲ ዓንዲ ኢሎም ጸላም ሻንጣ ሒዝና ጥራይ ኣስመራ በበጺሕካ ምምጻእ። እሱ ይኮነን ግን ዋላ ክንከይድ ከለና ተመዲብና ሓሙሽተ ሽዱሽተ ተኸይድና ሓሙሽተ ሽዱሽተ ሓደ ነገር ክንገብር ኣለና። ናብ ሓደ ዋላ ኣብ ሓደ ግንባር ከይድና ናብቲ ናይ መወዳእታ ግንባር ዋላ ነቶም ህልዋት ዋላ ሞራላዊ ደገፍ ዝበሃል ኣሎ። ምስኦም ክንውዕል ኣለና፣ ምስኦም ክንሓድር ኣለና። እስኪ ይህን ምሂን ከዓ ክንብል ኣለና። ምስኦም ትርጉም ስደት ክንነግሮም ኣለና። ብሳለኦም ኮሪዕና ከም ዘለና እውን ክንሕጎስ ኣለና። እንተዘይኮነ እዚ ኣብዚ ሶሻል ሚድያ ትድኸፍእ ዘለኹም ሃገራውያን ድኸፋእኹም ብጉሩፕ ንሓደ ሓውኻ ምጥቃዕ፣ ንሓንቲ ሓብትኻ ምጥቃዕ ብጉሩፕ፣ ንሓውኻ ንሓብትኻስ ብጉሩፕ ተጥቅዖ። ጉሩፕኩም ዓኹሊልኩም ኣብ ቀምሻት ዲኹም እትዎ። ከምኡ ኣይኮነን ህዝቢ ኤርትራ ድደሊ። ህዝቢ ኤርትራ ከምኡ ኣይኮነን። ዓስቢ ህዝቢ ኤርትራ እዚ ኣይኮነን። ዓስቢ ህዝቢ ኤርትራ ሓድነት እዩ። ዓስቢ ህዝቢ ኤርትራ ፍቕሪ እዩ። ዓስቢ ህዝቢ ኤርትራ ንቕሓት እዩ። ዓስቢ ህዝቢ ኤርትራ ውዳቤ እዩ። ዓስቢ ህዝቢ ኤርትራ ራእይ ብዕዮ እዩ። እዚ እዩ እቲ ዓስቡ እዚ ህዝቢ እዚ። ኣነ ንህዝቢ ኤርትራ ክንሰግደሉ ኣለና እቶም ህልዋት። ህዝቢ ኤርትራ ዝስገዶ ህዝቢ ኣብ ዓለም ሙሉእ። ተበገስ ኢልካ ድብገስ፣ ግበር ኢልካ ድገብር። ግን ኩላና ብውልቅና ግን ክንብገስ ኣለና፣ ክንገብር ኣለና። ተበግሶ ነናይ ገዛና። ኩሉ ብሓፈሻ እንተሪኢኻ ግን ህዝቢ ኤርትራ ኣብ ዓለም ክትሰግደሉ እምበር ክትሽቅጠሉን ክትቅሽሾን ኣይግባእን። ገንዘብ ህዝቢ ትበልዑ፣ ገንዘብ ህዝቢ ብማሕበር ኣውራጃ ትእክቡ፣ ገንዘብ ህዝቢ ብዓድን ብዓድን ትእክቡ፣ እዚ ኩሉ እዚ ጥፉሽ ነገር እዩ። ንህዝቢ ኤርትራ ኣየድልዮን እዚ። ኣየድልዮን እዩ። ህዝቢ ኤርትራ ኣውራጃዊ ኣይኮነን። ህዝቢ ኤርትራ ዓዳዊ ኣይኮነን። ህዝቢ ኤርትራ ሃይማኖታዊ ኣይኮነን። ህዝቢ ኤርትራ ፍቕሪ እዩ። ህዝቢ ኤርትራ ሰላም እዩ። ህዝቢ ኤርትራ ብሓድነቱ ዝፍለጥ ኣብ ዓለም እዩ። ነዚ ህዝቢ እዚ ኣብዚ 21 ክፍለ ዘመን ዘየድሊ ቫይረስ ክትእትውሉ ትጽዕሩ ሰባት ተሓተትቲ ኢኹም። ህዝቢ ኤርትራ ኸዓ ንቓሕ፣ ንቑሕ ኩን ህዝቢ ኤርትራ። 21 ክፍለ ዘመን ኣለና። ኩሉ ዘየለ ዘይነበረ ባህሊ ከውርሰካ ዝደሊ ናትካ ጽልኢ እምበር ናትካ ፍቕሪ የብሉን። ናትካ ሽግር እምበር ናትካ ራህዋ ኸዓ ኣይምነን እዩ። ኣውራጃነት ካበይ ድመጽእ? ካብ ባዕዲ። ዓድነት ካበይ ይመጽእ? ካብ ባዕዲ። ሃይማኖትነት ካበይ ይመጽእ? ካብ ባዕዲ። ኤግዛምፕል፣ ሺዓን ሱናን ተባሂሎም ዝተሓራረዱ በዓል የመን ዘለዉ እንታይ እዮም? ሺና የመናዊ፣ ሺዓ የመናዊ፣ ሺዓ ኸዓ የመናዊ፣ ወይ ከዓ ሱና ኸዓ የመናዊ። እዚኦም የመናውያን እዮም። ንመን የምልኹ እንተልኩም ንመሓመድ። ኣላሁ ኣክበር እዮም ዝብሉ። ስለዚ እንድሕር እዚ ኮይኑ እንታይ የተሓራርዶም ድሕረና ባዕዲ። ኣብ ኤሪትራ ግን የለን። ሼክ ዛይድን ቀሺ ሃይለን እዚኦም ኣሕዋት እዮም። ኣብ ሓደ ይድቅሱ፣ ኣብ ሓደ ይበልዑ ይሰትዩ። እዚ እቲ ናትና። ነዚ ህዝቢ እዚ ኸዓ ነዚ ክንድረዓሉን ነዚ ፍቕሪ እዚ ኸዓ መመሊስና ክንሕድሶን ኢና ክንጎይ ዘለና። ኣብ ኣሜሪካውያን ናይ 100 ዓመት ዝነበርዎ ባህሊ ክመልሱ በል ይብሉ ኣለዉ። ኣይረኽቡናን እዮም ግን ንዓና። ባህሊ ኣሜሪካ ኣሎ የለን። ባህሊ ናይ ኡጋንዳ ኣሎ፣ ባህሊ ናይ ቻይና ኣሎ፣ ባህሊ ናይ ፍልስጤም ኣሎ፣ ባህሊ ናይ ዕራብ ኣሎ፣ የለን። እቲ ባህሊ ናቶም የለን። ተበሊሎም እዮም። ስለዚ ኣሜሪካውያን ብፖላሲ 100 ዓመት ክሓልፉና ከለዉ ንሕና ኸዓ ብባህልናን ሓድነትናን 100 ዓመት ከዓ ንዓለም ሓሊፍና ኣለና። ምኽንያቱ ኣብ ዓለም እንተሎ ባህሉ ዘህሰሰ፣ ታሪኹ ዘህሰሰ እንተሎ ህዝቢ ውዱብ ጥርኑፍ ብፍቕሪ ህዝቢ ኤርትራ ጥራይ ኣብ ዓለም ሙሉ። ዋላ ጎረባብትና ረኣይዎም፣ የመን ውረዱ፣ ሱዳን ውረዱ፣ ሱዳን ረኣይዎም ኣብ ክልተ ሃገር ተመቒሎም፣ ኢትዮጵያ ረኣይዎም ኣብ 10 ክመቓቐሉ ብኻራ ተሓራረዱ ኣለዉ። የመን ረኣይዎም ከም የመን የለውን፣ ሶማል ረኣይዎም ከም ሶማል የለውን። እዚ ሕጂ ንሕና ግን ባህልና ዓቂብና ታሪኽና ዓቂብና ንኸይድ ዘለና ሕብረተሰብ ኢና። ነዚ ሕብረተሰብ እዚ ሕጂ ንዑ ዝወዳደር እንተዘየለ 100 ዓመት ፅዒረን ንዓና ኣይርከባናን እየን ዓለም። ክዕቀብ ግን ኣለዎ። ክዕቀቦ እንድሕር ኮይና ኩሉ ኣውራጃዊ ጎዳኢ ምዃኑ ክትፈልጥ ኣለካ ህዝቢ ኤርትራ። ስቕ ኢልካ ከም ዲመርኮ ተጎቲትካ ኣይትኽእል። ስቕ ኢልካ ኣነ ወዲ ክስቶይ፣ ኣነ ወዲ ሓማሴን፣ ኣነ ወዲ ሰራይ፣ ኣነ ወዲ ኦክሎግዛይ፣ ኦክሎግዛይ ወዲ መን እዩ? ኣብቲ ወለዶ መፅሓፍ ናይ ኤርትራ ረኣይዎ። ኩሉ ኣሕዋት ህዝቢ ኤርትራ እንተሪኢኹሞ ኣኮሎግዛይ ምስ ሓማሴን ስለገጭዋ፣ ሰራየ ምስ ሓማሴን ለገጭዋ፣ ኩሉ እዚ ኣሕዋት ኣብ ሓደ ደቂ ሓደ ሰብኣይ እዮም። ሰለስተ እዮም እዚኦም። ኮይዱ ቤት ምውላድ ክይዱ ዋላ ክይዱ ዋላ ንሳሕል ክይዱ ስጋዓት ናይ መጨረሻ ኩሎም እዚኦም ደቂ ሓደ ሰብኣይ እዮም። ኣስገደ ኣልመደ እዚኦም ኩላቶም ትሪኦም ዘለኹም ቤት ኣስገደ ቤት ኣልመደ ማርያ ቀያሕ ማርያ ጸላም ራእዩ ኩላህና ደቂ ሓደ ስድራ ኢና። መን ኢኹም ኣብ ልዕሊ መን ክትፅዕንድሩ ትደልዩ? ሕጂ ካልእ ኣውራጃ ንሓማሴን ካልእ ክብሪ፣ ንሰራያ ካልእ ክብሪ፣ ንኦኮሎግዛይ ካልእ ክብሪ። ህዝቢ ኤርትራ ኣብዚ ከይትጋገ ነዛ ደለኻያ ታሪኽን መንነትን እንተዘይዓቂብካ ኣብዚ ዓለም ክትነብር ኣይፍቀደካን እዩ። ኣብዚ ዓለም ክትነብር ኣይፍቀደካን እዩ ብሓያላት። ንዓኻ ንምብታን ንዓኻ ፋሕፋሕ ንምባል ዘይተሰልዐ ባጀት የለን። ብሓያል ሓድነትካን ጽንዓትካን ፍቕርኻን ግን ክትምክቶ ኣለካ። ኣውራጃ ኢሉ ደጎስጎሰኩም ገዛ ኸይዱ እንተኽኢልኩም ዓይኒ በርበረ ክዓውሉ፣ እንተዘይክኢልኩም ውፃለይ ካብታ ገዛ በልዎ። ኣይጠቕመኩምን እዩ፣ ምኽንያቱ እሱ ተላኢኹ እዩ ድመፅእ ዘሎ። ኣውራጃ ኢላ ትጎስጎሰት ሰበይቲ ዓይና እንቁርዋ እንተኽኢልኩም፣ እንተዘይክኢልኩም ውፅለይ በልዎ። እዚ ንዓና ኩሉ ግዜ እዞም ምዕራባውያን ዝድቅሱ ከይመስለኩም። ናይ 30 ዓመት፣ ናይ 40 ዓመት፣ ናይ 40 ዓመት ህዝባዊ ግንባር ከማን ናይ 30 ዓመት ተቓሊሱ ናጽነት ኣምፅኡ። እሶም ብውሕዱ ናይ 50 ዓመት ባጀት እዮም ዝስልዕሉ ንሓድነትና ንምብታን። ንሕና ልእላውነትና ፋሕፋሕ ክብል ኣለዎ፣ ክብርታትና ክብተን ኣለዎ። ብምንታይ? በውራጃ። ብምንታይ? ብኣንድነት፣ ዓድነት ዶ ገለመለ ዶ? እዚ ኩሉ እዚ ንምንታይ እዩ? ንጥፍኣትና እዩ። ሰማእታትና ነዚ ንኽብሉ እዮም ከዓ መስዋእቲ ከፊሎም። እዚ ኩሉ እዚ ብባዕዲ ዝመፀ፣ ብእንግሊዝ ብጣልያን ዝመፀ፣ ነዚ ደምሲሶም ከዓ ሓንቲ ኤርትራ ንኸምፅሉና፣ ሓንቲ ኤርትራ ከዓ ተሰዊኦም ኣምፅኦምልና። ብድሕሪኡ ዝመፀ ፋብሪኬት ራእይዎም። ጴንጤ መዓስ ኣትዩ ኣብ ኤርትራ ራእይዎም። ጀሆባ መዓስ ኣትዩ ኣብ ኤርትራ? ንህዝቢ ኤርትራ ንምብትታን ብሃይማኖት። ድሕሪኡ ዝብለኩም ዘለኹ ናይ ካልእ ካልእ መፅኡ። ድሕሪኡ እንታይ መፅኡ? እዚ ሕጂ ንሪኦ ዘለና ከዓ ኣብ ደገ ንሪኦ ኣለና። በዓል ዓንደፅዮን ተስፋፅዮን በዓል ጠበቕ መበቕ ካራይዎም። ኣጋኣዝያን ኣሕዋት ኢና፣ ተጋሩ ኣሕዋት ኢና፣ እዚ ንሕና ኣሕዋት ኢና። ንሕና እኮ ወሊድና ተዋሊድና። ውለድ ኣይትውለድ ዝወለድካ ተለኻ ትሓትት፣ ተደሊኻ ደቅኻ ሕተት፣ ተደሊኻ ደቂ ወድኻ ሕተት። እዚ ኣይኮነን መንነት ኤርትራ። ክቡር ዋጋ ተኸፊልዎ እዩ። ክቡር ዋጋ ዝተኸፍሎ መንነት ከዓ ብኻልእ ክብለል ኣይንደልን። ብኻልእ ክብለል ኣይነፍቅድን። ወዲ 50 ኹን ወዲ 60 መንነት ኣይኮነን ዘለካ፣ ዜግነት እዩ ዘለካ። መንነት ናይ ኤርትራ ግን ንኤርትራውያን ጥራይ እዩ። ነቶም ምረትን ቅንጭሕትን ዝኸፈሉላ፣ ነቶም ኦሪጂን ደቀባት ዝኾነ ጥራይ መንነት ዝግባእ። ኣብ ሰሜን ተወለድ፣ ኣብ ምዕራብ ተወለድ፣ ኣብ ጋሽ ተወለድ፣ ዋላ ኣብ ደብረ ዘይቲ፣ ዋላ ኣብ ኣዲስ ኣበባ ተወለድ፣ መንነትካ ኤርትራዊ። ኣብ ኣስመራ ተወለደ ትግራዋይ ወዲ ዕዳጋ ሓሙስ ወይ ከዓ ወዲ ኣባሻውል ኣይኮነን ንዓና መንነትና ዝወስድ። እሱ ንዓና እንታይ ኢና? እቲ ኣብ ኣስመራ ዝተወልደ ትግራዋይ ትግራዋይ እዩ። መበቆሉ ትግራዋይ ትግራዋይ ንትግራዋይ እዩ። ዜግነት ኣለዎ እምበር መንነት ናይ ኤርትራ ኣይኮነን። ኣብ ኣዲስ ኣበባ ዝተወልዱን ኣብ ናዝሬትን ዝተወልዱን ግን እዚኦም ኩሎም ኤርትራውያን እዮም። ብኤርትራዊ መንነቶም ካዮም ኣብዚ ሕብሪ ዓይንኹም ደስ ኣይበለናን ኤርትራውያን ኢሎም ንብረቶምን ገንዘቦምን ዘሚቶም ዝሰደድዎ። ሕጂ ኣሕዋትና ብልዎም ኣሎ። ብምንታይ? እስኪ ሕጂ ተመራመሩ። እዚ ኤርትራውያን እንተለኹም ኣብዚ ሕማም እዚ ተዋፊርኩም 98 ሕብሪ ዓይኑ ደስ ኣይበሎምን። ኣብ 2018 ሕብሪ ዓይኖም ደስ ኢልዎም ኣሕዋት ኮይኖም። በየናይ መንፅር? ትግራዋይ እንድሕር ሕብሪ ዓይንኻ ደስ ኣይበለንን ኢሉ ንብረትካ ዘሚቱ እንድሕር ሰዲድካ፣ ሕጂ ግን ኣሓት ኢና ብለኹ። ብምንታይ ኣሕዋት? ጎረባብቲ ኢና ቀደም ነርና፣ ሕጂ እውን ጎረባብቲ ኢና። ብጉርብትና ንፈልጦም ይፈልጡና። ኣማዓድዮም ርኢና፣ ኣማዓድዮም ንሪኦም። ክሰርሑ መፁ፣ ምሳና ሰሪሖም ይኸዱ። ስለ ኣይኮነን እቲ ንዓና ደራኽበና። እዚ ግን ዝፍልስፍና ብምዕራባውያን ዝተመፍረኸ ግን ኤርትራውያን ኮይኖም ጎስጓስ ከዓ ኣጋኣዝያን ተባሂሉ ከዓ እዚ ሕጂ ትግርኛ ዝዛረቡ ተባሂሉ እዩ ነዚ። እዚ ኸማን ንጥፍኣትናን ንምብታንናን ብሓያል ህዝቢ ኤርትራ ግን ይምከት እዩ። ክምከት ከ ኣለዎ ስጋዕ መጨረሻ። እቲ ኣባና ክመፅእ ከሎ ስልቲ ኣለዎ፣ ረቂቕ ነናቱ፣ ረቂቕ ነናቱ። ብሃይማኖት መፅኡ፣ ድሕሪ ሃይማኖት እንታይ መፅኡ? እዚ ሕጂ ንሪኦ ዘለና ከዓ ደይ መደይ ኢሎም ከዓ ምንታይ መፅኦም? ኣብ ኣንድነት ኣምፅኦም ከዓ ኣንድነት ኢትዮጵያ ኢሎም። ኣንድነት ኢትዮጵያ ከመይ ጌርካ? ቀደም ንኣንድነት ኢሎም ኮም እዚኦም 100,000 ተኸፊሎም። ደኽፍል እኮ ኣይነበሮምን ኣቦታትና። ኣይንግዛእን እኳ እዩ መስዋእቲ ከፊሎም። ተገዚእና ዝብሉ ሰባት ኣለዉ። ኣይተገዛእናን፣ ንኸይንግዛእ መስዋእቲ ከፊልና። ገዛእቲ መፂኦምና እወ፣ ቀሲኖም ግን ኣይገዝኡናን ንሕና። ንኸይግዝኡ እዮም ኣቦታትና እምበር፣ ከም ናይ በዓል ጅቡቲ ኢዶም ተትህቡ ኣይ መስዋእቲ እዩ ዝተኸፍለ። ኣብ ማልያ ኣብ ግቢ ኣይ ምስተንጠልጠሉን። እወ ኢትዮጵያዊ እየ እንተትብል፣ እወ ኣነ ብኣኹም ግዛእ እንተትብል ኣይትሕረድን ኢኻ። በዚኦም ኣይንግዛእን ስለ ዝበለ ግን እቲ ህዝቢ ምስጢር ናይ ውድቡ ይፈልጥ፣ ውድቡ ከዓ ምስጢር ህዝቡ ይፈልጥ። ግን ብሰንኪ እዚኦም ክንደይ ህዝብና ኣብ ማርያም ግቢ ተንጠልጢሎም፣ ክንደይ ኣቦታትና ኣዴታትና፣ ክንደይ ከዓ ኣብ ማርያም ኣብ ጸላም ሰንበት ከዓ ተረጊጾም ኣቦታትና። 370 ኣብ ሓንቲ ደቂቃ እዮም ተረጊጾም። እንታይ እዮም? መንነቶም ጥራይ ኤርትራውያን ኮይኖም። 400ን ገለን ኣብ ሽዕብ ተረጊጾም ብታንኪ ኣዴታትና ኣቦታትና። እንታይ ገይሮም? መንነቶም እዩ ዝኸማን። ዖና ኸይዱ እንታይ ተኸፊሉ? ስለዚ እዚ ኩሉ እዚ ካበይ ይመጽእ እንድሕር ኢልና፣ ካብ ባዕዲ ዝመጽእ ኣይግዛእን ምባል ንመንነትካ ምዕቃብ መስዋእቲ ትኸፍልን ተገዚእኻ ኢልካ እሺ ኢልካ ምኻድን በበይኑ እዩ። ኣይግዛእን ኣይግዛእን። ንኸይትግዛእ መስዋእቲ ትኸፍል። መስዋእቲ ዝኸፈለ ኣብ ዓለም እንተሎ ንኸይግዛእኻ ህዝቢ ኤርትራ ጥራይ እዩ። ስለዚ መስዋእቲ ክኸፍሉ እንድሕር ኮይኖም ሰብ ዓድዋ ኩኑ ሰብ ኣኽሱም ናይ ገዛእ ርእሶም ዓዲ ኣለዎም። ኣብ ዓዶም ክቡራት እዮም። ኣብ ዓዶም ክበሩ ሕሰሩ ንዖም ምልከት። ንሕና ኸዓ ናይ ገዛእ ርእስና ሃገር ኣላትና። ግን ከም ስሉ ጸላእቲ እንታይ ገብሩ? የሕዋት ኢና። ኣሕዋት እንኸውን 98 ኣዴታትና እንታይ ገይሮመን? ካብቲ ኢዱ ስኑድ ኣለኩም። ብማይ ደይብሉ፣ ብፈንጂ ደለዎ፣ ገንዘቦም 40 ዓመት፣ 50 ዓመት ካብ ናዝሬት፣ ካብ ኣዲስ ኣበባ፣ ካብ ብምሉእ እዚ ትግራይ ከዓ ተሰጊጉ ህዝቢ ትሪእዎ ኣለኹም ኣብ ዓዘቕቲ መፂኡ። ካብኡ ተሰጊጉን ብመንነቱ ግን ኣለኹልካ ሃገረይ ዝተሰወአ ግን ኣሎ። ኣለኹልካ ሃገረይ ጸያፍ ቋንቋ እናተዛረበ ኣመቸ ኮይኑ ኣለኹልካ ሃገረይ ኢሉ መስዋእቲ ዝኸፈለሉ መንነቱ ኤርትራዊ ስለ ዝኾነ። እቲ ኣብ ዕዳጋ ሓሙስ ተወልደ ትግራዋይ ከ እንታይ ገይሩ? ምስጢር ናይ ወያነ ከመሓላልፍ ይውዕል። ስሚ ክገብር ገለ ክገብር ከዓ ይዋፈር። ንዓና ተመሲሉ ከዓ ኣሕዋቲና ከዓ ኢሉ ከዓ ሕጂ ፓብሊክ ይዝርግሓሉ። እዚ እቲ ምስጢር መንነትን ደይ መንነትን ወይ ከዓ ዜግነትን ፈላሊና ክንሪኦ ኣለና። ጸላእትና ውሽጥና ዘይገብርዎ ነገር የብሉን። ሕጂ እውን እዚ ናይ ኣውራጃ ክትፈትዉ ክትጸልኡ ክንቁሕሞ ዘለና ኣውራጃነት እንታይ እዩ? ሳዕቤን ምፍልላይ እዩ። ምንዓዓቕ፣ እዚ ከዓ ናይ ባዕዲ ትኽ ኢሉ ናይ ባዕዲ ናይ ጎረቤትና ድመፀ እዩ። ባጀት ከዓ ተሰሊዕዎ እዩ። ህዝብና ግን ለዋህ ኣይትኹን፣ መስተውዓሊ ክትከውን ኣለካ። ኣውራጃ እኮሎ ግዛይን ሓማሴን ሰራየን ደቂ ሓንቲ ሰበይትን ሓደ ሰብኣይን እዮም። ኣብቲ መጽሓፍ ወለዶ ኣለካ። ናይ 1920 መጽሓፍ ወለዶ ትብል ኣለካ። 1920 ኩሉ ህዝቢ ኤርትራ ደቂ ሓንቲ ሰብኣይን ሰበይትን እዮም። ደቂ ክልተ ኣሕዋት እዮም። ኣስላማይና ክስታይና ኩሉ ሓደ እዩ። ኣስገደ ኣልመደ ተባሂሉ ዘሎ ኩሉ ምስ መን ዝተኣሳሰር ረኣይዎ ኢኹም። ኣብቲ መጽሓፍ ወለዶ እንተሪኹሞ ንሕና ዝፈላለ የብልና። ክንፈላለ ንኽእል ምስ መን ኢና? ምስቶም ብመንነትና ዝሽቅጡ ኤርትራውያን ዝብሉ ኣብ ኤርትራ ዝተወልዱ ተጋሩ። እሶም መንነት ኣይኮነን ዝብሎም፣ ዜግነት እዩ ዘለዎም። ወዲ ኣርባዓ ዜግነት ኣለዎ፣ መንነት ግን የብሉ። ንሃገረ ኤርትራ ከምቲ መንነቱ ኣብ ኣዲስ ኣበባ ዝተወልደ ብመንነቱ ዝተሰጎጎ ይሰርሓላን እዩ። ስልያ ተባሂሎም እኮ እዮም ተኣሲሮም፣ ኣቕሽሽቲ ከይተረፉ። ስለዚ ሕጂ እዚ ናይ ኣውራጃ ከዓ ዝበሃል ዘሎ እንታይ እዩ? እዚ ከዓ ሓደ ምዕራፍ እዩ። ነዚ ከዓ ክነምክኖ እዩ ዘለና፣ ፋሕፋሕ ክነእትወሉ ኣለና። ኣውራጃ ዝበሃል ኣይድልየናን እዩ። ኣውራጃ እውን የብልናን፣ ብባዕዲ መፂኡ ክንብትኖ ኣለና። ነዚ ኩሉ ህዝቢ ኤርትራ ሓፍ ክብል ኣሎ። ሽኽ በሎ፣ ቀሺ በሎ፣ ጀነራል በሎ፣ እዚ ንዓና ኣየድልየናን። በውራጃ ኣኼባ የድልየና፣ በውራጃ ማሕበር ኣየድልየና፣ በውራጃ ምትሕግጋዝ እውን ኣየድልየናን እዩ። ባህሊ ኣለና፣ ዝተጸገመ ስድራ ቤታት ንሓግዝ። ሕጂ እውን ብባህልና ኢና ንሓትት ዘለና፣ ብታሪኽና ኢና ንሓትት ዘለና። ዝተሸገሩ ስድራ ሰማእታትና ንሓግዝ ኢና ንብል ዘለና። ዝጠመዩን ዝዓረቁን ንኽደን ኢና ንብል ዘለና። በውራጃ ግን ኣይኮነን፣ ብኤርትራዊ መንነትን ባህልን። ብኤርትራዊ መንነትን ባህልን እንተዘይጌርናዮ ካልእ ኩሉ ትርጉም ዘለዎ ኣይኮነን። ደብለጭልጭ ኩሉ ወርቂ ኣይኮነን። ኩሎም ኤርትራውያን ዝብሉ ኤርትራውያን ከይመስለኩም። ተልእኾ ኣለዎም። ዋላ ኤርትራውያን እንተኾኑ ዕሱባት ኣለዎም። ስለዚ ነዚ ኣውራጃታት ዝውድብዎ ዝመማሓድርዎ ከም በዓል ዓወት ሕጂ ኣብነት ኣብ ዓወት ኣኮለ ግዛይ ኢሉ ዝምድር ዘሎ ዓወት ንነብሱ ይፈልጣን ስጋዕ ሕጂ። ኣብ እስራኤል ነይሩ ሓይሊ ባሕሪ ተባሂሉ ኣብ ስርቂ ዝነበረ ዕድሚኡ ምሉእ። ንኣኮለ ግዛይ ክውክል ኣይክእል፣ ንኣኮለ ግዛይ ክመርሕ ዓቕሚ የብሉ፣ ንኣኮለ ግዛይ ኣይፈልጣ። ብኣኮለ ግዛይ እንዳሸቀጠ ግን ንህዝቢ እንታይ ገብር? ናዕቢ ይፈጥር። እዚኦም ብቁሩብ ቁራቦ ናይ ሽጋራ ናይ ሓሽሽ ተዋሂቦም ዝበልዑ ሰባት እዮም። እዚኦም ንዓና ኣገድሱና ኣይገድሱናን እዮም። እዚኦም ንዓና መርሑና ኣይገድሱናን እዮም፣ ውክሉናን እዮም። ዓወት ዋላ ንዓያ ዘመደይ ክኸውን ይኽእል፣ ኣይውክልንን እዩ ግን ንዓና። ዓወት ናቱ ርእስቲ ኣለዎ፣ ናቱ ርእስቲ። ንርእስቱ ግን እንታይ? ናይ ፍቕሪ ኣይኮነን፣ ናይ ምፍልላይ እዩ፣ ናይ ዕሱብነት፣ ናይ ተንበርካኽነት። ናይ ነፍስኻ ምትሓት ምድርባይ። እምበር እዛ ሃገር እዚኣ ኣብዚ ሰዓት እዚ ኣብ ደየድሊ ሓሸውዮ ክንእትዋ ኣይግባኣናን። ሓሸውዮ ክንእትዎ ይግባኣና። ንህዝቢ ኤርትራ ሕጂ እውን ኩላህና ክንፈልጦ ዘለና፣ እዚ ህዝቢ እዚ እንታይ ይደሊ እንተልኩም፣ ሰላምን ፍቕርን እዩ ዝደሊ። ሓድነት ይደሊ። ገንዘብ ተደለኻ ኣብ ህዝቢ ኤርትራ ኣሎ። ፍቕሪ ተደለኻ ኣብ ህዝቢ ኤርትራ ኣሎ። ሓድነት ተደለኻ ኣብ ህዝቢ ኤርትራ ኣሎ። ጅግንነት ተደለኻ ኣብ ህዝቢ ኤርትራ ኣሎ። ነዚ ድኽሕዲ ኤርትራዊ ኣሎ ድዩ? ብዘየፈላላይ ካልእ ኤርትራዊ ክበቁል ኣይክእልን ኣብ ኤርትራ። ካብ ኤርትራዊ ሕሉፍ ኤርትራዊ ክኸውን ዝኽእል ኣብ ኤርትራ የለን። ጥራይ ኣተሓሳስባና ግን ዝንባዕ ኣሎ፣ ንዕርዮ። ተግባር ከኣ ንኹን። ምሽ መንግስቲ ከምዚ እንዳልካ ክትጸርፍ ወይ ስቕ ኢልካ ኣነ ክትድግፍ ኢልካ ስቕ ኢልካ ምምዳር፣ ኣብ ድሕሪ ገዛ ኮንካ ምጽራፍን ምድጋፍን እኮ እዚ ኮንቱ እዩ። እቶም ዳውን ዳውን ድብሉን ኣበርክቶ ዶ ይብሎም ኣብዚ ሃገር ክጽሕፉ ክሕንጥጡ ድውዕሉን ማዕረ ንሃገር ኤርትራ። እቲ ሓንጢጡ ድምልኣላ የብሉ፣ እቲ ጸሪፉ ደውርደላ ደግድለላ የብሉ። ሓንቲ ጸጉሪ ንኤርትራ ከብቁለላ ድኽእል ሰብ የለን። ተቃዋማይ ይኹን ደጋፋይ ብዘይ ተበግሶ ሓንቲ ነገር ኣይገብር። እቲ ድገዓረን እቲ ድፈከረን እቲ ድመደረን ቁም ነገር የብሉ። እንታይ ደኣ እቲ ድገበረ እዩ። ኣብ ምግባር ግን ኣበይ ኣለና? ንግበር። ኣብ ተግባራውያን ንብገስ ኣለና? የለናን። ኣብ ምንታይ ደኣ? ኣብ ኩሉ ግዜ ላንጋ ላንጋ ኣለና እሞ እቲ ላንጋ ላንጋ ገዲፍናን እቲ ዘይዕዉታት ገዲፍናን ኣብቶም ዕዉታት ደረጃ ንኸይድ። ዓወት እንታይ እዩ? ተበግሶ እዩ ዘድሊ። መጀመርያ ምስጢራዊ ዓወታትና እንታይ እዩ? ኣብ ዕላማኻ ምጽናዕ እዩ። ሰብ ዕላማ ክንከውን ኣለና። ሰብ ረዚን ሕድሪ ክንከውን ኣለና። ሕድርና ሕድሪ ሰማእታት እንድሕር ኮይኑ፣ ሕድሪ ሰማእታት ዓመት ዓመት ጥራይ ኣይኮናን ንዝክሮ። ኩሉ ግዜ ኣብ ሓንጎልና ኣእምሮና ዘይኮነ ኣብ ተግባርካ ብጉሳት ክንከውን ኣለና። ስለዚ በብጉጅለ በብውልቂ ዋላ እንተኸበደና በብጉጅለ ተኣኪብና ግን ካብ ሓደ ሰብ ሓደ ደኣሊ ሓደ ሰለስተ ሰብ ኮይኖም ሓደ ስድራ ቤት ኣሉ ምስቲ ድሩት ዓቕሚ እንተለና ውሕድ ዝበለ ዓቕሚ እንተለና። ሕራይ ኣነ ኣብዚ ሕጂ ንገብሮ ዘለና ናይ ማሕበር መደብ ደቂ ሓደ ልቢ ወገን ዘይሰርሓ ኣዴታት ሰዳ ኣለዋ፣ ስንኩላን ኣዴታት፣ ዓበይቲ ኣዴታት ሰዳ ኣለዋ። ሕልናይ ክዓግብ እምበር እኮ ኣነስ ኣይሰርሕን እየ፣ ሕልናይ ክዓግብ እምበር እኮ ኣነስ ዓባይ ከምዚ እንዳበላ ሰዳ ኣለዋ። እዚ ሕልና እዩ፣ ሞራላዊ ደገፍ እዩ። ነዚአን ከምዚ እንዳበላ ኣዴታትና ደቂ 70 ደቂ 80 ዓመት ስጋዕ ሕጂ ኣብ ዲያስፖራ ይጋደል ኣለዋ። ንሕና እዞም ዘለና ብድሕሪት ዝመጻና ግን ኣብ ኣገልግሎት ዘይኮንና ኣብ እንታይ ኣብ ሕንቅል ሕንቅሊተይ ህውተታ ይበዝሕ ዘሎ ህይወትና። ንምንታይ ከምኡ ንኸውን? ሶሻል ሜድያ የጸልለካ የዕብደካ እዩ። ንጅግና ዘይኮነ ስቕ ኢሉ ደይ ጅግና ጅግና የብሎ፣ ደይ ንፉዕ ንፉዕ ብሎ፣ ደይ ምሁር ምሁር ኣብሎ፣ ስቕ ኢልካ ምምዳር ኣይኮነን። እቲ ምሁርን እቲ ዘይተማሃረን ሓደ ዓይነት ኣበርክቶ ኣብ ሶሻል ሜድያ እንድሕር ኣለዎ፣ ነቲ ሓደ ክትንዕቆ ነቲ ሓደ ነናትና ኣበርክቶ ከም ዘለና ክንኣምን ኣለና። ነፍሲ ወከፍ ኤርትራዊ ኣበርክትኡ ማዕረ እዩ። እቲ ምሁር ስርሑ ገዲፉ ኮፍ ኢሉ ሓድር ብዛዕባ ሃገር ክሰምዕ፣ ብዛዕባ ሃገር ክዛረብ። እቲ ዘይተማሃረ ስርሑ ገዲፉ ከዓ ኮፍ ኢሉ ይውዕል፣ ምኽንያቱ ብዛዕባ ሃገር። ስለዚ ኣበርክቶ ኣብ ሃገር ማዕረ ክኸውን ኣሎ። ስለዚ ሃገር እዚኣ ደጓትር ጥራሕ ኣይኮነን፣ ሓረስቶት ተሰዊኦምላ፣ ደጓትር ምሁራት ተሰዊኦምላ፣ ናይ ኩላህና ስለ ዝኾነት ኩላህና ከዓ ሓፍ ክንብል ኣለና። ኣብ ምንታይ? ኣብ ተግባር። ስለዚ ሕጂ ይህን ምሂን ናይ ሰማእታትና እዚኣ ስለ ዝኾነት ኩሉና ተግባራውያን ክንከውን ኣለና። ኣብ ተግባር ተዘየለና ግን ኩሉ ትርጉም ዘለዎ ኣይኮነን። ጸሓፍ፣ ገዓር፣ ኣብ ኮሜንት እቶ፣ ብጉሩፕ ተወደብ፣ ብገለ ተወደብ ትርጉም ዘለዎ ኣይኮነን። ብፍላይ እዞም ሃገራውያን መሲልኩም ልዕሊ ሃገራውያን ክትጽዕሩ ለይትን ቀትርን ብጉሩፕ ትግዕሩ ዘለኹም፣ ትጽሕፉ ዘለኹም ወይ ስእልኩም ገለ መለ ትገብሩ ዘለኹም ኮንቱ እዩ ናትኩም። ደኺምኩም ኣብ መጨረሻ ኣላሽ ኢልኩም ክትጓሓፍ ኢኹም። ኣለኹም ክትርእዩ ኢኹም። ጉሩፕ ዝኣምን ሰብ ዓሻ ጥራይ እዩ፣ ደንቆሮ። ብጉሩፕ እንድሕር ኮንካ ንሓገዝ ንጽቡቕ ነገር ጥራይ። ንጽቡቕ ነገር ግን ብጉሩፕ ተበርክት ኢኻ፣ ገንዘብ ኣዋጺኻ ከምዚ ከምዚ ትብል ኢኻ። ጉሩፕ እንታይ እዩ? ናይ መሐከሊ ሰባት እዩ። እዚ ስቕልካ ሸርነት እንታይ እዩ? ናይ መሐከሊ ሰባት እዩ። መሐከሊ እዩ። ትሕክለሉ ኢኻ መኸረይ። ካብዚ ጉሩባት ኣሎ ዝገለገለ ካብዚ ሓኪሎም ትኸዱ እዮም። ኣብዚ ሕማቕ ነገር ይቕብሱ፣ ኣብቲ ካልእ ከይዶም ጉሩፕ ከዓ ገብሩ። ኣብቲ ካልእ ናቶም ከዓ ናቶም ሽም ከምፁ ደልዩ። ኣሽማት ምጥማቕ ኣይኮነን ኣብ ሶሻል ሜድያ ደድልያ ዘሎ ኤርትራ። ኣሽማት ምብዛሕ ኣይኮነን ኣብ ኤርትራ ደድልያ ዘሎ። ኤርትራ ብተግባር እጃምና ክነበርክት ኣለና ነፍሲ ወከፍ። እሱ ጥራሕ ትሓተና ዘሎ። ስለዚ ሕጂ እውን እዚ ወርሓት እዚ ረዚን ወርሓት እዩ። እዚ ከዓ መፅባዕታትና ንሕድሰሉ እዩ፣ መፅባዕታትና ንሕድስ። ንበገስ እስኪ። ምስ ሓትነይ ምስ ኣሞይ ኮይና ኣብቲ ጎረቤትና ዘሎ፣ ምስ ኣሕዋት ኮይና እስኪ ነበርክት ገለ ነገር። እስኪ ገለ ነገር ነበርክት። እስኪ እጃምና ነበርክት። እስኪ ኣለናልኩም እስኪ ንበል። ዋ ብፋሚሊ ደረጃ፣ ዋላ ብዝምድና ደረጃ፣ ዋላ ብጉርብትና ደረጃ። ካብ ኣውራጃነትን ሃይማኖትን ወፂና ማለት እዩ። ካብኡ ሓራ ክንከውን ኣለና። ኣውራጃነትን ሃይማኖትን ሓራ። እዚ ኩሉ ግዜ ተልእኾ ናይ ከምዚ ዝበልኩኹም ናይ ባዕዲ እዩ። ከምዚ ናይ ኣግኣዝያን ዝበሃል ዘሎ ሕጂ፣ እዚ ትግርኛ ዝበሃል ዘሎ ካልእ መፂኡ ብሃይማኖት ጴንጤ ቆስጠ ተመፂኡ፣ ጀሆቫ መፂኡ፣ ኣነ ይጋደልኒ፣ ኣምላኽ እየ ድኣምን፣ ኣነ ይስንክልኒ። እዚ ብዙሕ ርኢና ኢና ኣብ ኤርትራ። ኣብ ኤርትራ እንድሕር ብዙሕ ርኢና ከዓ ሕጂ ንሕና ከዓ ኣብ ዲያስፖራ ከዓ ብዙሕ ክንርኢ ግድን እዩ። ስለዚ ተግባራውያን ንኹን። ሓደራኹም፣ ሓደራኹም። ተግባር ከኣ ብዘይ ተበግሶ ቁም ነገር የብሉን። ብምጽሓፍ ኣይኮነን ናጽነት ዝዕቀብ ወይ ናጽነት ዝኸብር፣ ሰማእታት ዝሕግዙ። ብምዝራብ ጥራይ ኣይኮነን ሰማእታት ዝሕገዙ ወይ ከኣ ሰማእታት ዝኸብሩ። ተበግሶ ክህሉ ኣለዎ። ተበግሶ እንተዘየለ ኮንቱ እዩ። እቲ ኣብ ገዝኡ ተዓጽዩ ዝውዕልን እቲ ኣብ ኮምፒተር ክግዕር ዝውዕልን እንድሕር ክልቲኦም ኣበርክቶ ደይብሎም ማዕረ እዮም። እቲ ዳውን ዳውን ክብል ዝውዕልን እቲ ብዛዕባ ህግደፍ ክምድር ዝውዕልን እንድሕር ኣበርክቶ ደየለ ክልቲኦም ማዕረ እዮም። ካብኦም ዝፍለ ኣብ ኣበርክቶ ጥራሕ ዘሎ፣ ኣብ ተበግሶ ዘሎ ጥራሕ። እጃሙ ዘበርክት ዘሎ ኣብ ውሽጢ ሃሎ ብሃገር ግን ማዕረ እዮም። እቲ መስዋእቲ ከፈል ኣሎ፣ ንትርጉም መስዋእቲ ካሱ ብረሃጹ ካ ኣጆኹም ይብላ ኣሎ። እዚኦም እዮም እቶም ኤርትራውያን ንብሎም እምበር፣ እዚ ኣብ ገዛ ተሓቢእኻ ምግዓርን ኣብ ገዛ ተሓቢእኻ ዳውን ዳውን ምባልን ኩሎም ማዕረ እዮም። ሕሉፍ ኣይኮነን ንኤርትራዊ። እቲ ወዲ ህግደፍ እየ ድብል፣ ንህግደፍ ኣይፈልጣን እዩ፣ ንህግደፍ ኣይበርከተላን፣ ንህግደፍ ከዓ ሓንቲ እጃም ኣይገበረላን። እቲ ከዓ ዳውን ዳውን ኢሉ ክጸርፍ ውዕል ኣሎ፣ ሓንቲ ነገር ጸሪፉ ከዓ ኣይጉድለላን። ሓንቲ ጸጉሪ ኣይምልእ ኣየጉድል። ክልቲኦም ማዕረ እዮም። መንነትና ሓደ ስለ ዝኾነ። ስለዚ መንነት ኤርትራዊ ግን ንኤርትራውያን ጥራይ እዩ። ማዕረ ከም ስና ኣድግኻ እዩ ዝበጽሓና፣ ካብ ጫፍ ስጋዕ ጫፍ፣ ካብ ራስ ቄሳር ክሳዕ ራስ ዲሞራ። ኣብዚ ሓድነትና ክተርር ኣለዎ። ልእላውነትና ክንዕቅብ ተኾይና ከዓ ኩሉ ግዜ እዚኣ ክንገብር ኣለና። ነዚኣ ዝጸልእ ሰብ ፈትዩ ከይፈትዎ ከቑሕማ እዩ ዘለዎ፣ ክኣምነሉ ኣለዎ። ሓድነት ዘይብሉ ሕብረተሰብ ክነብር ኣይክእልን እዩ ብዛ ዓለም። ሓድነትና እንተዘየትሪርና ከዓ ዓለም ኣብ ርእሴና ክሸይን ምዃና ክትኣምኑ ኣለኩም። ንመንግስቲ ደጊፍካ ንመንግስቲ ፈቲኻ ኣይኮነን እዚ። ሓድነቱ ዘትረረ ህዝቢ ኣብ ዓለም ሓያል ኮይኑ ነብር፣ ክቡር ኮይኑ ነብር። ሓድነቱ ዝበተነ ህዝቢ ሶማል ሪኢኹም ረኣዩ፣ ሊብያ ሪኢኹም ረኣዩ፣ ዒራቅን ስርያን ኣለዋኹም። ሓድነቱ ዘትረረ ከዓ ሓንቲ ኣብነት ሰሜን ኮርያ ኣላትኩም። ብሓድነታ ስለ ዘትረረት ንህዝባን መንግስታን ዓለም ከይፈተወት ትሰግድ ኣላ ሕጂ። ኣይኮነን? ስለዚ ሓንቲ ትኹን ጭርሖና፣ ሓንቲ ንናጽነት ኤርትራን ልእላውነት ኤርትራን ንህንጸት ኤርትራን ኩላህና ብሓባር ብዘይፈላላይ ንሓድነትና ክብትን ዝመጽእ ንሰማእታትና ኣንጻርነት ምዃኑ ኣሚንና ስድራ ሰማእታትና ንኣልየሉ ከዓ ካብዛ ዕለት እዚኣ ካብዛ ወርሒ እዚኣ ክንብገስ ኣለና። በብዓቕምና ዋላ በብ3 ቅርሺ ዋላ በብ5 ቅርሺ ንወርሒ እዚ ተበግሶ እንተሎ ተበግሶ ክንገብር ንኽእል ኢና። ስለዚ ህልው ኩነታት ናይ ዓድና ክንፈልጥ ኮይና ከዓ ውዱባት ክንከውን ኣለና። ተበገስ ተላትካ ሃገር ኣነ ድልው እየ። መን ኣበይ ትፈልጠካ? ኣድራሻኻ ዘይትፍለጥ፣ ኣድራሻኻ ዘይትፍለጥ እዩ። ውድብ ኩን። ውዳበ ተዘይብልካ ኮንቶ እዩ። ስለዚ ውዳቤታትና ክሕይል ኣለዎ፣ ሓድነትና ክተርር ኣለዎ፣ መኸተና ክሕይል ኣለዎ። ስድራ ሰማእታት ብግብርኻ ክንሕግዝ ኣለና። ስለዚ ነዚኣ እንዳበልኩ ሎም ምሸት ዘረባይ ኣብዚኣ ክዓጽየ። ከምቲ ኩሉ ግዜ ንብሎ ሰማእታትና ብግብሪ ይደበሱ፣ ብግብሪ ከዓ ንበገስ ማለት እዩ። ካልእ የብልና፣ ንሓግዝ። ስንኩላትና ምንኣስ ሰማእታትና ስለ ዝኾኑ ንሶም ከዓ እንታይ እዮም? ክብርን ሞጎስን ሞሳን ሓበንን ዝሰማዕ እዮም እንተኢልና ንዕኦም ከዓ ዘሕብን ዘመጉስ ክንሰርሕ ኣለና። ስለዚ ወትሩ ዓወት ንሓፋሽ። ሓንቲ ሙዚቃ ገይረ ክፍለየኩም እየ። ሰሰናዩ ልዋም ለይቲ ኣብ ናይ ጽባሕ መደብና የራኽበና። የቐኒለይ። ኦኬ። ተሓት ወልዓሉ ብሓሽግለት በጎጋ በብር ዕባን ወዓሮብ። ሕዱዳ ለዶሳ ክራዕ ዓጋመት እግል መስል ሽኡዳ ሓየት ጸብረት ግሰታ እባ እበን ውሑሳ ነብረት ዲነሳ ምንተስት ወፋ ታሪኽ ሓቀ ወድዓፋ። ትጠባሕ ናብረት ዲና፣ ትጠባሕ ናብረት ዲና፣ ትጠላለስ ከም ዲማ ትተዓስከረ። ሰልፊ ይኮን ዓጋመ ተብራሂም ዲብ ክሻ ፈላ፣ እግል ባሕር ነጋሽ ይኮን ለዴሸብ አስብ ተዓስከረ። አልሄተ ደንደን ወሰልክ ለሳድስ ወራር ለአብሸላ፣ ሮረ ሐባብ አምሓሬን ወደብር ሸገ ውምባህራ፣ ረዋሺኑ ህጡት ደብር እማን ዋዝሃራ፣ እትረሱ ባሮት ንስሕል ልትመየ ወልትገረሮ ስራራ። ዓጋመት፣ ዓጋመት፣ ያሬት አቡ ኸሊል አቀብል እበን ግን ዘፈንቀላ፣ ሐቅ እብራሂም ሰረብኪ ዓጮታትነ ሳበራ፣ ዓወጢነት ባተካ ወስጋነት ባጨራ፣ አምዓይትነት ፈተላ ወጭገርነት ረበባ፣ ደም አላከ ዓጋመት እንቲ ምርወት አለባ፣ ደም አላከ ዓጋመት እንቲ ምርወት አለባ። አፈ ይትበልሰ ዓጋመት፣ አፈ ይትበልሰ ዓጋመት፣ ዶካ ሀለ ወድዓፋ፣ ምስልካ ሀለ ዲብ እምብል፣ ብሳት ቀያሕ ጋረፋ። ያሬት መውዒ ምን ወዲ ሐቆለ ስረር ላከፋ፣ ረይም የዐለ ውላዱ ወይ ሓለፎ ወድዓፋ። ረይም የዐለ ውላዱ ወይ ሓለፎ ወድዓፋ። ነዊ ዲኮን ውዕዮት እተረስ ክሸድሓ። አርካን ገባይል ትወድዓፋ፣ እፈቅረ ዲብካ ኣትሓ። ቀለም ኪነ ዓጋመት፣ ውዳይ ክልብ ነቃጥሓ። ቀለም ኪነ ዓጋመት፣ ውዳይ ክልብ ነቃጥሓ። ምን ልሀሌ ምን ልሀሌ ምን ልሀሌ ምን ልሀሌ ዮም ዲበ ማሕበር ወዮም ዲበ ሙእተመር ዮም ዲበ ማሕበር ወዮም ዲበ ሙእተመር ሀለዮ ትወስዔነ ወንሰአል ሀለዮ ትከደነ ወንሰበል። ይእምበል ኣብ ብጥር ሓሰብ ኢኮን ወበራ ለሞት ሓየት ሰርጎታ እለሞ ለግኖራ ለቤት ፋርስ ቤት ናታ ሳየት ብናቲ ሳራ ስሜት አብሃ ወበዕባ ሓጠት እንተቲ ሱራ ዲመ ዳይም ካብረተ ዐስኩና እንተሕሰኒ ንቦላ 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 ዲመ ዳይም ካብረተ ዐስኩና እንተሕሰኒ ንቦላ።